ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ኣብ ዝሓለፈ ሰሙን ክሳብ ኣያ መበል 67 ፈሲርና ነይርና። ሎሚ እንሻ ኣላህ ካብ ኣያ መበል 68 ሱረቱል ኣንዓም ክንጅምር ኢና። يقول الله سبحانه وتعالى بعد أعوذ بالله من الشيطان الرجيم: وإذا رأيت الذين يخوضون في آياتنا فأعرض عنهم حتى يخوضوا في حديث غيره وإما ينسينك الشيطان فلا تقعد بعد الذكرى مع القوم الظالمين. وما على الذين يتقون من حسابهم من شيء ولكن ذكرى لعلهم يتقون. وذر الذين اتخذوا دينهم لعبا ولهوا وغرتهم الحياة الدنيا وذكر به أن تبسل نفس بما كسبت ليس لها من دون الله ولي ولا شفيع، ليس لها من دون الله ولي ولا شفيع وإن تعدل كل عدل لا يؤخذ منها أولئك الذين أبسلوا بما كسبوا لهم شراب من حميم وعذاب أليم بما كانوا يكفرون. قل أندعو من دون الله ما لا ينفعنا ولا يضرنا ونرد على أعقابنا بعد إذ هدانا الله كالذي استهوته الشياطين في الأرض حيران له أصحاب يدعونه إلى الهدى ائتنا قل إن هدى الله هو الهدى وأمرنا لنسلم لرب العالمين. وأن أقيموا الصلاة واتقوه وهو الذي إليه تحشرون. وهو الذي خلق السماوات والأرض بالحق ويوم يقول كن فيكون قوله الحق وله الملك يوم ينفخ في الصور عالم الغيب والشهادة وهو الحكيم الخبير. እንሻ ኣላህ እዘን ሎሚ ዝቐራእናየን ኣያታት ኩለን ክንፍስረን ክንትንትነን ኣላህ ስብሓንሁ ወተዓላ እውን ደገፉን ሓገዙን ክልውሃልና ኣጥቢቕና ኣጥቢቕና ዱዓ ንገብር። يقول الله سبحانه وتعالى: وإذا رأيت الذين يخوضون في آياتنا فأعرض عنهم حتى يخوضوا في حديث غيره. እዛ ኣያ እዚኣ ኣብ መካ ዝወረደት ማለት እዩ። ሱረቱል ኣንዓም ኩላ ኣብ መካ ስለ ዝወረደት እዛ ኣያ እዚኣ እውን ኣብ መካ እያ ወሪዳ። ፈላህ ስብሓንሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ይኹን ከምኡ እውን ነቶም ሰዓብቱ ኣብ መካ ዝነበሩ ምስቶም ከሓድቲ፣ ምስቶም ኣንጻር እስልምና ዝንቀሳቐሱን ኣንጻር እስልምና ዝቃለሱን በቲ ሓድሽ ዲን ተባሂሉ ወሪዱ ዝነበረ ኣብ ነቢና ሙሓመድ ሰለላሁ ዐለይሂ ወሰለም ዝላገጹ ዝነበሩ፣ ምስዞም ሰባት እዚኦም ፈጺሞም ኮፍ ከይብሉ፣ ኣብቲ ሰዓታት፣ ኣብቲ ግዜያት ንነቢና ሙሓመድ ሰለላሁ ዐለይሂ ወሰለም ይኹን ነቲ ናብ ነቢና ሙሓመድ ሰለላሁ ዐለይሂ ወሰለም ዝወርድ ዝነበረ ኣያታት ዝላገጹሉን ዘይቅበልዎን ብሕማቕ ዝጠቕስዎ ዝነበሩ፣ እንተ ደኣ ኣብዚ ዘረባ እዚ ክዛረቡ ረኺብኩሞም፣ ፈጺምኩም ኣይትቕረብዎም፣ ፈጺምኩም ምስኦም ኮፍ ኣይትበሉ ኢሉ ኣላህ ስብሓነሁ ወተዓላ የጠንቅቖም ማለት እዩ። ስለዚ ዝኾነ ይኹን ኮንቱ ዝኾነ ዘረባ ዝዛረብ ሰብ ወይ ሓራም ዘረባ ክዛረብ እንተ ደኣ ርኢኻዮን እንተ ደኣ ረኺብካዮን ወይ እውን ሓራም ክገብር እንተ ደኣ ርኢኻዮን እንተ ደኣ ምስኡ ነይርካን፣ ካብዚ ሰብ እዚ ክትርሕቕ ኣለካ። ምስኡ ፈጺምካ ኮፍ ክትብል የብልካን። ብቃሉ ኮይኑ ብተግባሩ ኮይኑ እንተ ደኣ ኣብዚ ሓራም እዚ ይቕጽል ኣሎ ኮይኑ፣ ነዚ ተግባር እዚ እንተ ደኣ ገብር ኣሎ፣ ነዚ ሙንከር እዚ፣ ነዚ ጌጋ እዚ እንተ ደኣ ኣብ ቅድሜኻ ግበር ኣሎ ኮይኑ፣ እሞ ኸዓ ነዚ ሙንከር እዚ ንስኻ ክትቅይሮ ዘይትኽእል እንተ ደኣ ኮይንካ፣ ምስዚ ሰብ እዚ ወይ ከዓ ምስዚ መጅልስ ወይ ከዓ ምስዚ ማሕበር እዚ ኮፍ ኣይትበል ኢሉ ኣላህ ስብሓነሁ ወተዓላ የጠንቅቐካ ኣሎ ማለት እዩ። وإذا رأيت الذين يخوضون طبعا في آياتنا أي بالتكذيب والاستهزاء፣ ወይ ብምንጻግ ኮይኑ ነቲ ኣላህ ስብሓነሁ ወተዓላ ዘውረዶ ኣያታት፣ ወይ ከዓ ብምልጋጽ ማለት እዩ። ይላገጹሉ፣ ብሕማቕ ክጠቕስዎ፣ ብሕማቕ ዓይኒ፣ ብሕማቕ ዘረባ ክዛረቡ እንተ ደኣ ተረኺቦም፣ ፈጺምካ ምስዞም ሰባት እዚኦም ክትቀርብ የብልካን። እንታይ ደኣ? فأعرض عنهم፣ ካብኦም ርሓቕ ኢኻ። ክሳዕ እቲ ዝዛረብዎ ነበሩ ዘረባ፣ እቲ ዝብልዎ ዝነበሩ እከይ ካብኡ ክሳዕ ዝቑጠቡ፣ ፈጺምካ ምስኦም ኮፍ ክትብል የብልካን ኢሉ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ይኹን ነቶም ሰዓብቱ እውን እዚ ኣያ እዚ ኣመሓላሊፉሎም ማለት እዩ። ግን እንተ ደኣ ረሲዕካዮ፣ ክዛረቡ ከሎ እንተ ደኣ ደይስተባሃልካሉ ግን፣ ኣላህ ስብሓነሁ ወተዓላ የቁል፣ وإما ينسينك الشيطان፣ ሸይጣን ኣረሲዑካ እሞ ትዛረብዎ ዝነበሩ ዘረባ እናሰማዕካዮ ከለኻ እንተ ደኣ ነይርካ ኮይንካ ግን፣ ሽዓ ንሽዓ ኣብታ ዝዘከርካላ እዋን በተግ ኢልካ ክትስእ ኣለካ፣ ካብቲ መጅልስ፣ ካብቲ ቦታ እቲ ክትርሕቕ ኣለካ ማለት እዩ። ኢዘን እዚ ትእዛዝ እዚ ንዝኾነ ይኹን ኣስላማይ ዘርእዮ ማለት እዩ። ዝኾነ ይኹን ኣስላማይ፣ ዝኾነ ይኹን ሙእሚን ብዝከኣሎ መጠን እንተ ደኣ ኣብ ቅድሚኡ ሙንከር ይግበር ኣሎ ኮይኑ፣ ሕማቕ ተግባር ይግበር ኣሎ ኮይኑ፣ ኣላህ ስብሓነሁ ወተዓላ ዘይፈትዎ፣ ኣላህ ስብሓነሁ ወተዓላ ዝጠንቀቐና ነገር ሙሓረም እንተ ደኣ ዝዝረብ ኣሎ ኮይኑ፣ ኣብ ባይቶ ኮይኑ፣ ኣብ ኣኼባ ኮይኑ፣ ኣብ መርዓ ኮይኑ፣ ኣብ ሞት ኮይኑ፣ ኣብ ዝኾነ ይኹን ተኣኪብካ ምስ ሰብ ኮፍ ትብለሉ ቦታ፣ ዝኾነ ይኹን ባይቶ ኮፍ ኢልካ ከለኻ፣ እንተ ደኣ ኣላህ ስብሓነሁ ወተዓላ ዘይፈትዎ፣ ንእስልምና ዘካፍእ፣ ንእስልምና ዘጸልም ዘረባ እንተ ደኣ ሰሚዕካ፣ እንተ ደኣ ክእለት ኣለካ ኮይኑ፣ ነዚ ነገር እዚ ሙንከር እዩ ክትብሎ እንተ ደኣ ትኽእል ኮይንካ፣ ሙንከር ኢልካ ትዛረብ እንተ ደኣ ትኽእል ኮይንካ፣ ሙንከር ኢልካ ክትዛረብ ኣለካ። ግን እንተ ደኣ ስቕ ኢልካ ክትሰምዕ ኮይንካ፣ ልክዕ ትዛረብዎ ዘለዉ ልክዕ ከም ንስኻ ዝተኣመንካሉን ከም ተቐበልካዮን ኮይንካ እንተ ደኣ ኮፍ ክትብል ኣለኻ ኮይንካ፣ እዚ ዓቢ ጌጋ ማለት እዩ። ኣላህ ስብሓነሁ ወተዓላ ጌና ኣብ መካ ከለዉ፣ መዓኑ ኣስሓብ ነቢ ሰለላሁ ዐለይሂ ወሰለም ኣብቲ ግዜ እቲ ድኹማት እዮም ነይሮም። ምስቲ ዝነበረ ናይ ሙሽሪኪን ሓይሊ ከምኡ ዓይነት ሓይሊ ነበሮምን፣ ክልቲኡ ክተቀራርቦም ከለኻ ዓቢ ፍልልይ እዩ ዘሎ። ግን እታ ትከኣሎም እንታይ እያ ነይራ ሽዑኡ? ኣብቲ ዝግበር ዝነበረ ኣንጻር እስልምና ጎስጓስ ብኣፍ ኮይኑ ብተግባር ኮይኑ ክካፈልዎ ከም ዘይብሎም፣ ክሰምዕዎ ከም ዘይብሎም፣ ክቐርብዎ ከም ዘይብሎም ኣላህ ስብሓነሁ ወተዓላ ሓቢርዎም ማለት እዩ። እታ ሓንቲ ዓፉ ዝበሎም፣ እንተ ደኣ ኮፍ ኢሎም ከለዉ ከይዘከርዎ ከለዉ እቲ ትእዛዝ ኣላህ ስብሓነሁ ወተዓላ እንተ ደኣ ተሓላሊፍዎም ብምርሳዕ ስለ ዝኾነ ሸይጣን ኣጋጊዎም እንተ ደኣ ኮፍ ኢሎም፣ لأن النبي صلى الله عليه وسلم كذلك يقول: رفع عن أمتي الخطأ والنسيان وما استكرهوا عليه። ሰለስተ ነገራት النبي صلى الله عليه وسلم الله سبحانه وتعالى رفعها، رفع عن أمتي، أي رفع الإثم، رفع عن أمتي ክብል ከሎ፣ أي رفع الإثم عن أمتي፣ እቲ ከም ገበን ወይ ከዓ ከም ዘንቢ ኣይቁጸሮምን እዩ ማለት እዩ። እንታይ እንተ ደኣ እቲ ዝገበርዎ ብጌጋ እንተ ደኣ ገይሮሞ ከየስተውዓሉ ከለዉ ወይ ከዓ ብምርሳዕ ምኽንያት እንተ ደኣ ንሓደ ጉዳይ ጌርካዮ ወይ ከዓ ተገዲድካ፣ وما استكرهوا عليه፣ እዚ ሰለስተ ነጥቢ እንተ ደኣ ኣሎ ኮይኑ ኣላህ ስብሓነሁ ወተዓላ ዓፎ ኢሉልካ ማለት እዩ፣ ምሒሩካ ማለት እዩ። ግን እናፈለጥካ ከለኻ፣ ዘኪርካ ከለኻ፣ ከይረሳዕካ ከለኻ እንተ ደኣ ኮፍ ኢልካ፣ እንተ ደኣ ስቕ ኢልካ ሰሚዕካ፣ ሓራም እናተገብረ ከሎ፣ ሓራም እናተዘረበ ከሎ እንተ ደኣ ስቕ ኢልካ ሰሚዕካ፣ እዚ ሕጂ እንታይ ይኸውን ኣሎ ማለት እዩ? ዘንቡ ናባኻ ይኸውን ኣሎ ማለት እዩ። لذلك ኣብ ሱረቱ ኒሳ يقول الله سبحانه وتعالى وقد نزل عليكم في الكتاب أن إذا سمعتم آيات الله يكفر بها ويستهزأ بها فلا تقعدوا معهم حتى يخوضوا في حديث غيره إنكم إذا مثلهم. قالوا مثلهم في الإثم وقالوا مثلهم في الكفر. يعني بعض العلماء قال إنك مثلهم في الكفر لأنك أقر، ليش؟ ስለምንታይ؟ لأنك إذا جالستهم وجلست معهم وأقررتهم وما أنكرت وسمعت وأقررت كأنك أقررت هذا المنكر، فأنت قد ساويتهم في فعل هذا المنكر. ልክዕ ከምኦም ኮይንካ ማለት እዩ። فالله سبحانه وتعالى ካብዚ ነገር እዚ ኣጠንቂቑና ማለት እዩ። فالنهي እቲ መጠንቀቕታ ካመይ ዝመፅ ዘሎ المشاركة እቲ ምክፋል ብቃል ኮይኑ ብተግባር ኮይኑ ምስኦም እንተ ደኣ ብቃል ምስትዕላል እስኻ እናዕለሉ ከለዉ እስኻ ኣብኡ ከለኻ ተዕላልካ እንተ ደኣ ቀፂልካ ወይ ከዓ ኣብቲ ተግባር ምስኦም እንተ ደኣ ተኻፊልካ ወይ ከዓ ስቕ ኢልካ እንተ ደኣ ሰሚዕካ ነቲ ጉዳይ ሙንከር እዩ ከይበልካ ስቕ ኢልካ እንተ ደኣ ሰሚዕካዮ كأنك እንታይ ትገብር ኣለኻ ማለት እዩ። እዚ ጉዳይ እዚ ሓቂ ከም ምዃኑ ትእመነሉ ወይ ከዓ ኢቅራር ትገብር ስለ ዘለኻ ኣላህ ስብሓነሁ ወተዓላ እዚ እንተ ደኣ ጌርካ إنكم إذا مثلهم ኢሉ ኣጠንቂቑና ማለት እዩ። እታ ቀዳመይቲ እዛ ሎማዓልቲ ንቐርኣ ዘለና ኣብ ሱረት ኣልኣንዓም ዘላ መክያ፣ ኣብታ ሱረቱ ኒሳእ ዘላ ድማ መደንያ፣ እሳ ድማ ብዝያዳ ነቲ ጉዳይ ኣረጋጊፃቶ ወይ ከዓ እውን ኣበርቲዓቶ ማለት እዩ። فإذن ኣላህ ስብሓነሁ ወተዓላ ዝኾነ ይኹን ሰብ ወላ እውን ሕጂ ንኣብነት ኣነ ተዛረብኩን ትብል ወይ ከዓ ኣነ ዝበልኮ የብለይን፣ ما دمت ኣብቲ መጅልስ ኣለኻ፣ ኣብቲ ባይቶ ኣለኻ፣ እሞ ከዓ እቲ ጉዳይ ኣንፃር እስልምና ክዛረቡ እንከለዉ፣ ኣንፃር شريعة الإسلام፣ ንሸርዒ እስልምና ብሕማቕ ክጠቕስዎ ከለዉ፣ ንኣብነት ኮፍ ኢሎም ክዛረቡ ከለዉ፣ እዚ እስልምና ንጓል ኣንስተይቲ ከምዚ ገይሩ ወይ ወፂዕዋ እዩ፣ ከምዚ ገይሩ ጉድለት ኣለዎ፣ ወይ ከዓ ኣብ ሸርዒ ናይ እስልምና ፍርቁ ከምዝን ከምዝን ኣሎ፣ ከምዚ ጉድለት ኣሎ፣ እዚ ከምዚ ኣሎ ኢሎም እናተዛረቡ ከለዉ፣ እንተ ደኣ እዚ ነገር እዚ ክትሰምዖ ከለኻ ስቕ ኢልካ እንተ ደኣ ሰሚዕካዮ፣ እዚ ንገዛእ ርእሱ ነቲ ኣላህ ስብሓነሁ ወተዓላ ዘውረዶ ሸርዒ፣ ነቲ ኣላህ ስብሓነሁ ወተዓላ ዘውረዶ ኣያታት፣ ዝወቅስ ዘረባ፣ ዘጸልም ዘረባ እናሰማዕካ ከለኻ፣ ስቕ ኢልካ ክትሰምዕ ከለኻ፣ ልክዕ ከም ዝፈተኻዮን ከም ዝረዳኻዮን ኮይንካ ኢኻ ትረአ ዘለኻ ማለት እዩ። ስለዚ ዝኾነ ይኹን ኣስላማይ ምንቅስቃሱ ኩሉ ኣሉታዊ ክኸውን የብሉን፣ እንታይ ደኣ እወንታዊ ክኸውን ኣለዎ። ምስቲ እስልምና ኩሉ ግዜ እቲ ልቡ ክንቀሳቐስ ኣለዎ ማለት እዩ። ስቕ ዝብል እንተ ደኣ ኮይኑ፣ ኣሉታዊ ነጥቢ ጥራይ ዝርኢ እንተ ደኣ ኮይኑ፣ እዚ እስልምና ዘይደልዮ ተግባር እዩ። እስልምና ኩሉ ግዜ እወንታዊ ተግባር፣ ዝኾነ ይኹን ተግባር ክስራሕ እንከሎ፣ ምስ እስልምና ዝቃዶ እንተ ደኣ ኮይኑ፣ ምስ እስልምና ዝቀራረብ እንተ ደኣ ኮይኑ፣ ምስኡ ክትተሓባበር፣ እንተ ደኣ ኣንጻር እስልምና ዝቃለስ ኮይኑ፣ ኣንጻር እስልምና ዝዝረብ ኣሎ እንተ ደኣ ኮይኑ፣ ንስኻ ወይ ነቲ ዝበሃል ዘሎ ቃል፣ ነቲ ዝግበር ዘሎ ተግባር ጌጋ ከም ምዃኑ ከተብርህ ትኽእል እንተ ደኣ ኮይንካ፣ ክትቅይሮ ትኽእል እንተ ደኣ ኮይንካ፣ ብቃልካ ኮይኑ ብተግባርካ ኮይኑ ትቕይር። أضعف الإيمان፣ ተሓመቕካ ድማ ካብቲ ቦታ፣ ካብቲ ዝግበሮ ዘሎ ጌጋታት፣ ካብቲ ሙንከር ዝግበሮ ዘሎ ቦታ፣ ካብቲ ሙንከር ዝዝረቦ ዘሎ ቦታ፣ ካብኡ ትርሕቕ ማለት እዩ። ካብኡ ርሒቕካ ሕጂ ናጻ ትኸውን ማለት እዩ። لذلك الله سبحانه وتعالى يقول وما على الذين يتقون من حسابهم من شيء. وما على الذين يتقون أي يتقون الخوض ኢሎም፣ ኣይ ካብቲ ዘረባቲ ዝርሕቁን ካብኡ ዝጥንቀቑን እዚኦም ኣላህ ስብሓነሁ ወተዓላ ኣይሓስቦምን እዩ፣ ዘንቢ የብሎምን። فالله سبحانه وتعالى ሕሳብ ከም ዘይብሎም እዞም ሰባት እዚኦም ብሩኣእ ከም ምዃኑ የብርሃልና። فإذا تجنبوهم فلم يجلسوا معهم في ذلك فقد برئوا። እንተ ደኣ ካብኦም ርሒቕካ፣ ካብቲ ዝዝረብ ዘሎ ቦታ፣ ካብቲ ባይቶ እንተ ደኣ ኣንሰሒብካ ወፂእካ፣ ናፃ ኮይንካ ማለት እዩ። ወይ እንተ ደኣ ኣብኡ ኣለኻ ኮይንካ፣ ኣብኡ ቀፂልካ ድማ እዚ ጌጋ እዩ ያ ኢልካ ክትዛረብ እንተ ደኣ ኮይንካ፣ أمر بالمعروف ونهي عن المنكر እንተ ደኣ ጌርካ ድማ ናፃ ኮይንካ ማለት እዩ። ግን ሓደ ሓደ ግዜ ጌጋ ክትብለሉ ዘይትኽእል፣ ወይ ጉድለት ናይ ዕልሚ፣ ጉድለት ናይ ፍልጠት ህልወካ ኮይኑ፣ ወይ ከዓ እቲ ዘለኻዮ ቦታ ዘይፍቀደልካ ኸውን፣ ዘይፍቀደካ ኸውን፣ ወይ ከዓ ካብኡ ንላዕሊ ኣብ ካልእ ሽግር እንተ ደኣ ዘብፅሕ ኮይኑ፣ ክትዛረብ እውን የብልካን። لذلك ኣላህ ስብሓነሁ ወተዓላ ولكن ذكرى لعلهم يتقون ኢሉ። ولكن ذكرى፣ الشيخ عبد الرحمن بن سعدي ይብል፣ ولكن ذكرى ክብለና ከሎ فيه دليل على أن استعمال الكلام الحسن المؤدي ሊተቅዋ እሱ እቲ ዘድሊ ዘሎ። እቲ ተዝኪር ዝበሃል እንተ ደኣ ክትዛረብ ኮንካ እቲ ትብሎ ዘረባ ናበይ ዝመርሕ ክኸውን ኣሎ? ወላኪን ዚክራ ለዓለሁም የተቁን። እቲ ካባኻ ዝድለ ወይ እቲ ካብኡ ምንስሓብካ ካብኡ ምርሓቕካ እዚ ንገዛእ ርእሱ ሓደ መዘኻኸሪ እዩ። እኑ እዚ ጉዳይ እዚ ከም ዘይፈተኻሉን ደስ ከም ዘይበለካን መልእኽቲ ትሰድድ ኣለኻ ማለት እዩ። ተረድኦም ኣለኻ እቶም ምስኦም ኮፍ ኢልካ ነበርካ። እዚ ሓደ ነጥቢ። ግን ክትዛረብ ኣይከኣልካን ዕልሚ ስለ ዘጎደለካ ኮይኑ ወይ ከዓ ካልእ ሽግር ረኺቡካ። እዚ እንተ ደኣ ካብቲ ቦታ ወፂእካ ማለት እዩ። እንተ ደኣ ተዛሪብካ ኸ ክትዛረብ ከለኻ ብለካ ሼክ ዓብዱራሕማን ብን ስዕድ ረሒመሁላህ እቲ ዘረባኻ ናብ ተቕዋ ዝመርሕ ክኸውን ኣለዎ። ጥቕሚ ዘለዎ ክትዛረብ ከለኻ ነዞም ሰባት እዚኦም ዝጠቕሞም ናብ ተቕዋ ዝመርሖም። ላኪን ቃል እንካን እዚ ዘረባ እዚ እቲ ትብሎ ዘረባ ካብቲ ዘለዎ እከይ ካብቲ ዘለዎ ሸር ሸር ክውስኾም እንተ ደኣ ኮይኑ እንተተይዛረብ ክሓይሽ ክትዛረብ የብልካን። لأن المقصد من التقوى من الذكرى إيش هو؟ لعلهم يتقون. أما إذا كانت الذكرى ትትብሎ ዘረባ እንተ ደኣ ንዕኦም ዝያዳ ድውስኾም ዝያዳ ዝውልዖም ኮይኑ ዝያዳ ንእስልምና ክፀርፉ ወይ ከዓ ዝያዳ ነቲ ሸርዒ እስልምና ከበላሽውን እከይ ክገብሩ ወይ ከዓ ንዓኻ ክጎድኡኻ እንተ ደኣ ኮይኖም في هذه الحالة እንተ ደኣ ተቕዋ ዘይምፅእ ኮይኑ እቲ ዘረባ ንስኻ ወይ ክእለትካ ጎዲሉ ኮይኑ ወይ ከዓ ዕልምኻ ጎዲሉ ኮይኑ ወይ እውን ንሶም ተቐባልነት ዘይብሎም ኮይኑ እከያት ኮይኖም ወላ ንስኻ እውን ክእለት ዘረባ ሃለኻ ክእለት ፍልጠት ይሃለኻ ላኪን ንሶም ንያ የብሎምን ንክቕበሉ እንተ ደኣ ካብኦም ኮይኑ እቲ ምኽኒት እውን ኣብዛ ኩነት እዚኣ ክትዛረብ የብልካን ይብለካ ማለት እዩ። لذلك الله سبحانه وتعالى أمرنا بالإعراض عنهم أو وعظهم والإنكار عنهم. ወይ ካብኡ ክትርሕቕ ኣለካ ክትለቅቕ ኣለካ ካብቲ ቦታ ወይ ከዓ ዋዕዚ ዝጠቅም ዋዕዚ ኮይኑ ነቲ ዘሎ ሙንከር ዘዕሪ እንተ ደኣ ኮይኑ ክትዛረብ ትኽእል ኢኻ ማለት እዩ። وما على الذين يتقون من حسابهم من شيء ولكن ذكرى لعلهم يتقون. ምእንቲ ምንታይ? ምእንቲ እዞም ሰባት እዚኦም ናብ ተቕዋ ናብ መገዲ ሓቂ ክምለሱ ናብ መገዲ ቅንዕና ንክምለሱ። فالله سبحانه وتعالى እዚ ሕጂ እንታይ የርእየና ኣሎ ማለት እዩ? ግዴታ ሓደ ሰብሲ እቲ ዝበሃል ዘረባ እቲ ኩሉ ምንቅስቃሳቱ ኣብ ቅድሚ ኣላህ ስብሓነሁ ወተዓላ ኣብ ጸብጻብ ክኣቱ ከም ምዃኑ ሕሳብ ከም ዘለዎ ጥራይ ተዛሪብካን ኣይተዛረብካን ጌርካን ኣይገበርካን ኣይኮነን። እንተ ደኣ እናረኣኻ ከለኻ እውን ስቕ ኢልካ እንተ ደኣ ነቲ ጉዳይ ኣሕሊፍካዮ እዚ እውን ጌጋ ከም ምዃኑ እዩ ዝሕብረና ዘሎ ማለት እዩ። ስለዚ እቲ እስላማይ ኩሉ ግዜ ምስ ዝኾነ ይኹን ምንቅስቃሳት ምስ ዝኾነ ይኹን ንጥፈታት እወንታዊ ንጥፈት ንክህልዎ ኣላህ ስብሓነሁ ወተዓላ ይሕብረና ኣሎ ማለት እዩ። ثم يقول الله سبحانه وتعالى وذر الذين اتخذوا دينهم لعبا ولهوا وغرتهم الحياة الدنيا. وذر الذين قالوا الذين اتخذوا دينهم لعبا ولهوا. መን እዮም እዚኦም? الذين قالوا هم الذين استهزأوا أو هم الذين كانوا يستهزئون بالدين أو استهزأوا بآيات الله سبحانه وتعالى. فالله سبحانه وتعالى ነዞም ሰባት እዚኦም دعهم وابتعد عنهم ካብኦም ርሓቕ ካብኦም ልቐቕ ግልጽ ኣይትበሎም። ወላ እውን እዞም ሰባት እዚኦም ኸይር ስለ ዘይብሎም ሰናይ ዘይብሎም እዞም ሰባት እዚኦም ሲ ፈጺምካ ክትቀርቦም የብልካን። ምኽንያቱ እዚኦም ኩሉ ግዜ ናበይ እዮም ዝመርሑ? ናብ ዓዛብ ጀሃነም እዮም ዝመርሑ። መጨረሻኦም እውን ናብ ስቓይ ጀሃነም ስለ ዝኾነ ካብዞም ሰባት እዚኦም ረሓቕ፣ ካብዞም ሰባት እዚኦም ልቐቕ፣ ፈጺምካ ኣይትቕረቦም ኢሉ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ትእዛዝ የመሓላልፈሎም። እቲ ነቢና ሙሓመድ ሰለላሁ ዐለይሂ ወሰለም እውን ዝወሃብ ትእዛዝ ንዖም ጥራይ ማለት ኣይኮነን። እንታይ ደኣ ንኹሎም ሰዓብቶም ንዓና ዘርኢ ንኹላህና እቶም ቅድሜና ዝነበሩ እስላምን እቶም ድሕሬና ዝመፁን እቶም ምሳና ዘለዉ ሕጂን ንኹላህና ዘርኢ እዩ። وذر الذين اتخذوا دينهم لعبا ولهوا. طبعا لعبا ولهوا ዑለማእ ብዙሕ ሸነኻት ፈሲሮማ ማለት እዩ። قالوا اتخذوا دينهم لعبا ولهوا قالوا في أعيادهم. المؤمنون والمسلمون أعيادهم كلها ዒዶም ጸወታን ሳዕስዒትን ኣይኮነን። እንታይ ደኣ أعيادهم عبادة تكبير وذكر الله سبحانه وتعالى وصلاة. ዝኾነ ይኹን ዒድ ፌስታ በዓል ከብዕል ከሎ ኣስላማይ እዚ በዓል እዚ ብምንታይ እዩ ዘሕልፎ? ብሙንከር ብስለተ ኩሉ ዒባዳ ስለተ ረሕም ገብር ሰላት ዒድ ዒድ ክኸውን ሰላት ዒድ ኣሎ ናይ ዒድ ሰላት ሰግድ ንጎ ክትስእ ከሎ ተክቢር እንዳገበረ እንተ ደኣ ድሕረድ ኮይኑ ክሓርድ እንከሎ እውን ሊላሂ ኢሉ ይሓርዶ። ኩሉ እቲ ደስ ዝብል ነገራት ክገብር እንከሎ ኩሉ ምስ ምንታይ ተኣሳሰረ እዩ? ምስቲ ዒባዳ ናቱ፣ ምስቲ ዒባደት ኣላህ ስብሓነሁ ወተዓላ ተኣሳሰረ እዩ። ከሓድቲ ግን፣ ኩፋር ግን፣ ኣዕያድሁም ኩልሃ ለዒቡን ወለሀው፣ ኩልሃ ባጥል፣ ጸወታን ብዳንኬራን ብስኽራንን የሕልፍዎ ማለት እዩ። ስለዚ በዓል ኣስላማይ ፍልይ ዝበለ በዓል እዩ፣ ምስ ዒባዳ ተኣሳሰረ እዩ ይብሉ ማለት እዩ። ሊዛሊክ ኣልኩፋር፣ እቶም ከሓድቲ ኩሉ ግዜ ዒባደትሁም ፈህያ ዒባደቱ ለህዊን ወለዕብ። ወቃሉ፣ ካልእ ተፍሲር እውን ሂቦም እንታይ ይብሉ? ለዒበን ወለህዋ ፈመን ለሃ ቀልቡሁ ዓን መሓበቲላህ ስብሓነሁ ወተዓላ፣ ልቡ እንተ ደኣ ካብ መሓበቲላህ፣ ካብ ፍልጠት ኣላህ ስብሓነሁ ወተዓላ እንተ ደኣ ብኻልእ ተሻቒሉ፣ ወኣቅበለ ዓላ ኩል ማ የዱሩሁ፣ ኣብ ኩሉ እቲ ንዕኡ ዝጎድኦ ነገራት ጥራይ ናብኡ እንተ ደኣ ገስጊሱ፣ ፈሁወ ላሂን ወለሃ ከዛሊከ ፊል ባጥል፣ ከምኡ እውን ኣብ ኩሉ ግዜ ብጥራይ ብኮንቱ ብዘይጠቅም ነገራት እንተ ደኣ ኣብኡ ንነብሱ ጥራይ ሸቒልዋ፣ ንኣካላቱ እውን ኩሉ ግዜ ኣብቲ ዘይጠቅም ነገራት እንተ ደኣ ኣኺድዋ፣ እዚ ሰብ እዚ ኣብ ለሀው ኣሎ ማለት እዩ፣ ኣብ ዒባዳ የለን። ሊዛሊክ የቁል እብን ስዕዲ፣ ፈልዓመሉ ወሰዕይ ሊገይሪላህ ለዒብ ወለሀው። ኩሉ ግዜ እንተ ደኣ ዝኾነ ምንቅስቃስካ ካብ ኣላህ ስብሓነሁ ወተዓላ፣ ከምቲ ቅድሚ ሕጂ፣ ቅድሚ ጽንሕ ኢልና ዝበልናዮ እውን፣ እንተ ደኣ ኣብቲ እቲ ንጥፈታትካ፣ ምንቅስቃሳትካ ኩሉ ምስቲ ሪዳ ኣላህ ስብሓነሁ ወተዓላ፣ ምስቲ ፍቶት ኣላህ ስብሓነሁ ወተዓላ እንተ ደኣ ዘይቃዶ ኮይኑ፣ ወይ ከዓ ሊላህ ኢልካ ዘይትገብሮ፣ ንካልእ ነገራት፣ ንዱንያ ኢልካ ትገብሮ እንተ ደኣ ኮይንካ፣ ምንቅስቃስካ ኩሉ ሓቂ የብሉን። እንታይ ደኣ ኩሉ ቀልዲ እዩ፣ ጸወታ እዩ ማለት እዩ። ሊዛሊክ ኣላህ ስብሓነሁ ወተዓላ እንታይ ኢልዎም እዚኦም ሰባት እዚኦም? ወዘሪ ለዚነ እተኸዙ ለዒበን ወለህዋ ወገረትሁም ልሓያቱ ዱንያ። ዲን የለን ማለት እዩ። እታ ዱንያ እያ ዘላ ማለት እዩ። ዱንያ ዓሽያቶም። ወገረትሁም ልሓያቱ ዱንያ። ቀዳምነት ንመን ሂቦሞ? ንዱንያ ሂቦማ ማለት እዩ። ናይ ኣኼራ ግን ንኣላህ ስብሓነሁ ወተዓላ ግን ኣብ ጸብጻብ ኣየእተውዎን ማለት እዩ። ፈገረትሁም ከድዓትሁም ቢዚነቲሃ፣ በቲ መልክዓታ፣ በቲ ሽልማታ፣ በቲ ኣብ ኣዱንያ ዘሎ ደስታ፣ በቲ ዝቕረብ ዘሎ ሻህዋ ዊንታን፣ እዚ ኩሉ ረኺቦም ናይ ኣዱንያ ነገር ንዕኡ ሓንጎፋ ኢሎም ተቐቢሎም ነቲ ናይ ኣኼራ ረሲዖም ህይወቶም ኩሉ ምንታይ ጠፊኡ? ፊላህው ወለዕብ፣ ኣብ ቀልድን ኣብ ጸወታን ጠፊኡ ማለት እዩ። ሊዛሊክ ኣላህ ስብሓነሁ ወተዓላ እዞም ሰባት እዚኦም ፈጺምካ ኣይትቕረቦም ኢሉ ኣላህ ስብሓነሁ ወተዓላ ይሕብር ኣሎ ማለት እዩ። ወዘኪር ብሂ፣ ወዘኪር ብሂ ብኣይ ሸይ? ምሳና ኣለኹም ወላ? ወዘኪር ብሂ ብማዛ? ብኣያት ላህ ወቢልቁርኣን። ወዘኪር ብሂ ኣይ ዘኪር ብሃዛ ልቁርኣን ያ ሙሓመድ። ነዞም ሰባት እዚኦም ኣጠንቅቆም፣ በዚ ቁርኣን ጌርካ ኣዘክሮም። እዞም ኣብ ቐፍላ ዘለዉ፣ እዞም ነብሶም ረሲዖም ዘለዉ፣ እዞም ኣደንያ ዕሽያቶም ዘላ፣ በዚ ቁርኣን ጌርካ ኣዘክሮም ኢኻ እንተተመለሱ። ወዘኪር እናስ ኩልሁም ብሃዛ ልቁርኣን። ካብ ዓዛብ የውም ልቅያማ እውን ኣጠንቅቆም። ስለምንታይ? ወዘኪር ብሂ ኣን ቱብሰለ ነፍሱን ብማ ከሰበት። ኣን ቱብሰለ ብማዕና ዑለማ ብዙሕ ተፋሲር ሂቦምላ። ኣን ቱብሰለ ብማዕና ጠብዓን ህያ ኣን ላ ቱብሰል ኣይ ኣን ላ ቱስለም ወቱዕጣ ኣው ቱፍተዳሕ፣ ከይትኽሸፍ፣ ኣው ቱሕበስ፣ ከይትእሰር። ወቂል ኣይዳን ወቃለ ልከልቢ ቱጅዛ። ኩሉ እዚ ማዕናታት እዚ እውን ሓደ እዩ። ወልመቅሱዱ ብሂ ኣልእስላሙ ልልሃለካ ማለት ናብ ህልቀት ናብኡ ከስተስልም ማለት እዩ። እዞም ሰባት እዚኦም ነብሶም ኣብ ምንታይ ሰሊሞማ? ንህልቀት ሂቦማ ማለት እዩ። ንህልቀት ሰሊሞማ። ካብ ኩሉ ሰናይ ነገር እውን ኣሲሮማ፣ ወህወ ልሓብስ። ምንታይ ተኣሲራ? ወልእርትሃን ፊ ደረክ ኣልመጥሉብ። የቁል ኣላህ ስብሓነ ወተዓላ ኩሉ ነፍሲን ቢማ ከሰበት ረሂና። ኣብ ተግባርካ ተኣሲርካ ማለት እዩ። እስኻ እቲ ዝገብሮ ዘለኻ እሱ ቀይድኻ ማለት እዩ። ኸይር እንተ ደኣ ኮይኑ ብኸይር ተቐይድካ ትኸይድ ኣለኻ። እንተ ደኣ በዓል እከይ ኮይኑ፣ እዚ ሕጂ በዓል እከይ፣ እዚ እከይ እዚ ይቕይደካ ይኣስረካ ማለት እዩ። ኣሲሩ ጠልጢሉ ኣበይ ይወስደካ? ኣብታ መቕፃዕትኻ ኣብቲ ሓዊ ጀሃንም። ኩሉ ነፍሲን ቢማ ከሰበት ረሂና ኢላ ኣስሓበ ልየሚን። እቶም ኣህል ልየሚን እሶም እዮም ሰብ ናፃ። እንታይ ትርዳእ ሕጂ? ኣልሑርያ ወናፅነት ንመን እዩ? በዓል ኢማን። እቲ ከሓዲ ግን ኣብ ኣዱንያ ምናልባሽ እሱ ናፃ ከም ድላዩ ይገብር፣ ድላዩ ነገር ሓራም ሓላል ድላዩ ይገብር ይሃሉ፣ ናፃ ይምሰሎ ነብሱ ደኣ እምበር፣ እዚ ሰብ እዚ ብሓቂ እንተ ደኣ ርኢናዮ ነብሱ ይቕይድን ይኣስርን እዩ ዘሎ። ይቕይድን ይኣስር እዩ ዘሎ ነብሱ። ፅባሕ ንግሆ፣ እዛ ንግሆ በቲ ዝውስኾ ዘሎ ዘንቢ፣ በቲ ዝገብሮ ዘሎ ጌጋታት ነብሱ እናኣሰረ፣ እናጠምጠመ፣ እናቐየደ ፅባሕ ንግሆ ናብታ እሳት ጀሃነም ይመርሓ ማለት እዩ። ሙእሚን ግን እዚ ሰብ እዚ እሱ እዩ ብሓቂ ናፃ ሰብ። ፅባሕ ንግሆ ኣብቲ ደስ ዝብሎ ቦታ ክኣቱ እዩ። ኣብቲ ራህዋ ዝረኽበሉ፣ ኣብቲ ፍስሃ ዝረኽበሉ፣ ኣብቲ ሽሻይ ዘይቋርፅ ሽሻይ ዝረኽበሉ ቦታ ዝኣቱ መን እዩ? እቶም ኣህለል ኢማን፣ እቶም ኣስሓብ ልየሚን። ፈኢዘን ወዘኪር ብሂ ኣን ቱብሰለ ነፍሱን ቢማ ከሰበት፣ በቲ ዝኣከበቶ ጌጋታት ብኡ ተኣሲራ፣ ለይሰ ለሃ ሚን ዱንላሂ ወልዩን ወላ ሸፊዕ። እዛ ነፍሲ እዚኣ እውን ፅባሕ ንግሆ ብጀካ ኣላህ ስብሓነሁ ወተዓላ ደጋፍን ሓጋዝን ዘይርከበሉ። ጠብዓን ልውላያ ብዙሕ ማዕና ከም ዘለዋ ጠቒስና ነርና። ፈብዛ ኣያ እዚኣ ለይሰ ለሃ ሚን ዱንላሂ ወልዩን ብማዕና ኣናፍዕ ወናስር ማለት እዩ። ሓጋዝን ደጋፍን ፅባሕ ንግሆ ብጀካ ኣላህ ስብሓነሁ ወተዓላ ዝድግፍን ዝሕግዝን የለን። ኣብ የውም ኣልቅያማ መንጎኛ ዝኾነ ይኹን ሰብ ክጠቕመካ ኣይኮነን። ብጀካ ኣላህ ስብሓነሁ ወተዓላ ጠቓሚ የለን። ስለዚ እንታይ እዩ ዝብለካ ዘሎ? ነብስኻ ኣሲርካ፣ ኣሳሲርካ፣ ጠማጢምካ፣ ፅባሕ ንግሆ ኣብታ ሓጋዚ ዘይትረኽበላ፣ እቲ ሸይጣን ዘጋግየካ ዝነበረ ንገዛእ ርእሱ ካባኻ ክሃድም እዩ። እቶም ዘጋግዩኻ ዝነበሩ ኣዕሩኽካ እውን፣ ኣልኣኺላኡ የውመኢዚን ባዕዱሁም ሊባዕድ ዓድው ኢላ ልሙተቂን። ብጀካ እቶም ኣህሊ ተቅዋ፣ እቶም ሕውነት፣ ዕርክነት እናበሉ ብዛ ዱንያ ኣብ ክፍኣት ዘጥፍእዎ ወቕቶምን ግዜኦምን፣ ፅባሕ ንግሆ ነንሕዶም ኣንፃርን ፀላእትን ክኾኑ እዮም። ስለዚ እዞም ሰባት እዚኦም ፅባሕ ንግሆ ኣይጠቕሙኻን እዮም፣ ኣይድግፉኻን እዮም። ሎሚ ብዛ እከይ ነገር፣ ኣብቲ ሕማቕ ነገር ክድግፉኻን ደድሕሬኻ ክኸዱን ኣጆኻ ክብሉኻን ትረኽቦም ኣለኻ። ግን ፅባሕ ንግሆ እዞም ሰብ እዚኦም ኣጆኻ ይብሉኻ፣ ኣብ ክንዳኻ እውን ነብሶም ኣየሕልፉን እዮም። ለይሰ ለሃ ሚን ዱንላሂ ወልዩን ወላ ሸፊዕ ወኢን ተዕድል ኩለ ዓድልን ላ ዩእኸዝ ሚንሃ። ወኢን ተዕድል ብማዕና ወኢን ተፍተዲ ኩለ ፊዳእ፣ ዝኾነ ይኹን ፊዳእ ዝከፈል ካሕሳ ትኽፈል፣ እዛ ነፍሲ እዚኣ ካብ ኢድ ኣላህ ስብሓነሁ ወተዓላ ኣይ ናፃ ኣይክትወፅን እያ። ከምኡ እውን ኣላህ ስብሓነሁ ወተዓላ ላ ዩእኸዝ ሚንሃ፣ ኣይቅበለላን እዩ፣ ኣይቅበልን እዩ። ለኣኑ ሕጂ ከምቲ ዝበልናዮ እዚ ወቕቲ እዚ ወቕቲ ናይ ስራሕ ኣይኮነን። ወቕቲ ስራሕ፣ ግዜ ስራሕ ሕጂ ኣብ ኣዱንያ እዩ። ፅባሕ ንግሆ ግን ጀዛ፣ ዝኸፈለ እንተኸፈለ፣ ዝገበረ እንተገበረ ኣይክቕበልዎን። የቁል ኣላህ ስብሓነሁ ወተዓላ ኢነ ለዚነ ከፈሩ ወማቱ ወሁም ኩፋር ፈለን ዩቅበለ ሚን ኣሓድህም ሚልአ ልኣርዲ ዘሀባ ወለው እፍተዳ ብሂ። ኣብ ክንድኡ ወላ እዛ ኩላ ዱንያ ወርቂ ምፅኡ፣ ሚልኡ ልኣርድ፣ ነዛ ዱንያ፣ ነዛ መሬት እዚኣ ዝመልእ ወርቂ፣ እሞ ንሱ ነፃ ንክወፅእ፣ እዚ ሃብቲ እዚ ረኺቡ ብኡ ነነፍሱ ነፃ ከውፅእ ተደለየ፣ ኣላህ ስብሓነሁ ወተዓላ ኣይቅበለሉን እዩ። ምናልባሽ ካብቲ ዓዛብ እቲ ብ2.5% ምተኻረጀ ነይሩ ኸውን። ካብቲ ኩሉ ንብረቱ ብ2% ብ2 ፈረቓ። ዘካት ክንደይ ኢኻ ትኸፍል? 2.5። እሳ እታ መጥሉብ ኣስለን ሚልኡ ልኣርድ ዘሀብ ኣይጥለብን እዩ። ግን ንመዓስ እያ ትጥለብ እዚኣ? የውም ኣልቅያማ ኣይኮነትን እታ 2.5%። ኣብ ኣዱንያ ከለኻ ፊ ሰዓት ልዓመል ወኣንተ ተእመሉ ኣልጊና ወተኽሻ ኣልፈቅር። ገና ክህፍትም እየ፣ ክውስኽ እየ፣ ክድርብ እየ እናበልካ ከለኻ፣ ድኽነት ከይትመፅእ፣ እርጋን ከይትመፅእ፣ ገንዘብ ውሒደን፣ ቆልዑት በዚሖም፣ ክራይ ገዛ ከቢሩ እናበልካ፣ እዚ ኩሉ ከሻቕለካ ከሎ፣ ሽዕኡ ንሊላህ ኢልካ ተውፅኦ፣ እሱ እዩ እቲ ዝድለ። እምበር ኣብ የውም ኣልቅያማ ምሉእ ኣዱንያ ወላ ወርቂ ኣኪብካ ምፃእ፣ ኣላህ ስብሓነሁ ወተዓላ እንተ ደኣ መቕፃዕቲ ፈሪዱካ፣ ካብዚ መቕፃዕቲ እዚ ኣይክተውፃካን እያ። እታ 2%፣ እታ 100 ቅርሺ፣ 50 ቅርሺ ግን መውፃእትካ ነይራ፣ በዱንያ ተኸፊላ ነይራ እንተዝኸውን ማለት እዩ። ኣብዚ መዓልቲ እዚ ዝኾነ ይኹን ፊድያ ዝወሃብ፣ ዝኾነ ይኹን ካሕሳ ኣላህ ስብሓነሁ ወተዓላ ኣይቅበሎን እዩ። ወኢን ተዕድል ኩለ ዓድልን ላ ዩእኸዝ ሚንሃ፣ ቅቡል ኣይኮነን፣ ኣላህ ስብሓነሁ ወተዓላ ኣይቅበሎን እዩ። ኡላኢከ ለዚነ ኡብሲሉ ቢማ ከሰቡ፣ እዚኦም እዮም እቶም ብሓቂ ኣላህ ስብሓነሁ ወተዓላ በቲ ዝገበርዎ ጌጋን በቲ ዝገበርዎ ዘንብን ኣላህ ስብሓነሁ ወተዓላ ሓቢሱን ኣሲሩን ናፍቲ እሳተ ጀሃነም፣ ናፍቲ ዓዛብ ዝስልሞም። ኡላኢከ ለዚነ ኡብሲሉ ቢማ ከሰቡ፣ በቲ ተግባሮም። ቁል ሁወ ሚን ዒንዲ ኣንፉሲኩም። ኣላህ ስብሓነሁ ወተዓላ ስለምንታይ ጀሃነም ኣእትዩና ኢልካ ክትዛረብ እውን ኣይትኽእልን ኢኻ። ሊኣኑ ኣላህ ስብሓነሁ ወተዓላ ዕድል ሂቡካ እዩ፣ ክእለት ሂቡካ እዩ፣ ሰናይ ንክትገብር ዕድል ሂቡካ፣ ግን ዕድልካ ኣይተጠቀምካሉን። ፈኢዘን ንስኻ ኢኻ ነብስኻ ትጎድኣ ዘለኻ፣ ንስኻ ኢኻ ነብስኻ ንእሳት ጀሃነም ትመርሓ ዘለኻ። ኣላህ ስብሓነሁ ወተዓላ ኣይኮነን ዝቐጽዓካ ዘሎ፣ እወ ቀጽዓክ፣ ግን መጀመርያ ንስኻ ነብስኻ ዓሚጽካን ነብስኻን ቀጺዕካን። ወማ ዘለምናሁም ወላኪን ካኑ ሁም ዛሊሚን። ኣላህ ስብሓነሁ ወተዓላ ኣይኮነን ዝዓመጸ፣ ግን ሰብ ባዕልኻ ኢኻ ነብስኻ ዓሚጽካያ፣ ነብስኻ ብጌጋ ምግባርካ ማለት እዩ። ኡላኢከ ለዚነ ኡብሲሉ ቢማ ከሰቡ ለሁም ሸራቡን ሚን ሐሚም ወዓዛቡን ኣሊሙን ቢማ ካኑ የክፍሩን። እዞም ሰባት እዚኦም ኣላህ ስብሓነሁ ወተዓላ በዚ ቃል እዚ ብዮም ኣልቅያማ እቲ ከም እሳት ዝባራዕ መስተ ክሰትዩ ከም ምዃኖም፣ እዚ መስተ ዝሰትይዎ ድማ ከርውዮም ኣይኮነን፣ እንታይ ደኣ እንደገና እቲ ዘለዎም ጽምኣት፣ ጽምኣት ንኽውስኾም፣ እቲ ዘለዎም ስቓይ ዝያዳ ስቓይ ንኽውስኾም፣ ኣብ ክንዲ ምርዋይ ዝያዳ ስቓይን መዓትን ኮይኑ፣ ለሁም ሸራቡን ሚን ሐሚም። ኣልሐሚም ሁወ ናር፣ ውዑይ ዝቃጸል እሳት። ነዚ ክሰትዩ ከለዉ ገጾም ዝነድድ። ፈላህ ስብሓነሁ ወተዓላ ለሁም ሸራቡን ሚን ሐሚም፣ እዚ ይጽበዮም ዘሎ። ወዓዛቡን ኣሊም፣ ብጣዕሚ ኣሳቓይ ዝኾነ መቕጻዕቲ እውን፣ ዓዛብ እውን ይጽበዮም ኣሎ ማለት እዩ። ስለምንታይ? እንታይ ገይሮም እዮም? ያ ኣላህ፣ ቃል ቢማ ካኑ የክፍሩን፣ ብሰንኪ ክሕደቶም፣ ነቲ ሓቂ ስለ ዘይተቐበሉ፣ ነቲ ኣላህ ስብሓነሁ ወተዓላ ዘውረዶ ክታብ ኣብ ግብሪ ስለ ዘየውዓሉ፣ ነቲ ኣላህ ስብሓነሁ ወተዓላ ዝለኣኾ ልኡኽ ነቢና ሙሓመድ ሰለላሁ ዐለይሂ ወሰለም ጽን ኢሎም ዘይሰምዑ፣ ትእዛዙ ኣብ ግብሪ ስለ ዘየውዓሉ፣ ኣካይድኡ ዘይተኸተሉ፣ እዚኦም ኩሎም ከሓድቲ ማለት እዩ። ስለዚ ኣላህ ስብሓነሁ ወተዓላ ብሰንኪ ክሕደቶም፣ ብሰንኪ ነዚ ሓቂ እዚ ብምንጻጎም፣ ጽባሕ ንግሆ ከምዚ ዝኣመሰለ ብርቱዕ ስቓይ፣ ሕማቕ ስቓይ ዝጽበዮም ከም ዘሎ ኣላህ ስብሓነሁ ወተዓላ ይሕብረና ማለት እዩ። ድሕሪ እዚ የቁል ኣላህ ስብሓነሁ ወተዓላ፣ ቁል ኣነድዑ ሚን ዱኒላሂ ማ ላ የንፈዑና ወላ የዱሩና ወኑረዱ ዐላ ኣዕቃቢና። ከምቲ ዝበልናዮ፣ እዛ ሱራ እዚኣ ኣብ መካ ስለ ዝወረደት፣ እቲ ቀንዲ ትሕዝቶኣ፣ እቲ ቀንዲ ሽቶኣ፣ እቲ ቀንዲ መልእኽታ እንታይ እዩ ነይሩ? ነቶም ሙሽሪኪን እቲ ሒዞሞ ዘለዉ መንገዲ ጌጋ ከም ምዃኑ፣ ካብቲ ዘለዎ ሽርኪ ናብ ተውሒድ፣ ናብ ሓደ ኣነት ኣላህ ስብሓነሁ ወተዓላ ንኸተውፅኦም ቀንዲ ሽቶኣ ዝኾነት ሱራ እያ ኢልና ነይርና ማለት እዩ። ሊዛሊክ ኣላህ ስብሓነሁ ወተዓላ ክልተ ኣያ፣ ሰለስተ ኣያ ብድሕሪኡ ጉዳይ ናይ ተውሒድ፣ ጉዳይ ናይ መን ከም ምዃኑ እቲ ኣምልኾት ክወሃቦ ዝግባእ ጎይታ መን ከም ምዃኑ፣ ንመን እዩ ዝወሃብ፣ እዚ ኩሉ ብብዙሕ ሸነኻት ኣላህ ስብሓነሁ ወተዓላ ይደጋግሞ ማለት እዩ። ስለዚ ብዛ ኣያ እዚኣ እውን ኣላህ ስብሓነሁ ወተዓላ ቁል ከምዚ በሎም ኢኻ ያ ሙሓመድ። ምኽንያቱ እሶም ኣብ ቅኑዕ መገዲ ዘለዉ ይመስሎም። ንሕና ኢና ኣብ ቅኑዕ ዘለና ስለ ዝብሉ ዘለዉ፣ ያ ሙሓመድ ከምዚ እስኪ በሎም ኢኻ። ቁል ኣነድዑ ሚን ዱኒላሂ ማ ላ የንፈዑና ወላ የዱሩና። እስኹምስ እንታይ ኢኹም ደሊና ዘለኹም? ከማኹም ክንከውን ዲኹም ደልዩ ዘለኹም ያ ሙሽሪኪን፣ ኣንቱም ከሓድቲ? እስኹም ነቶም ዘይጠቕሙን ነቶም ዘይጎድኡን ንዖም ተምልኹ ኣለኹም። እሞ ንሕናስ ነቲ ዘይጎድኣናን ዘይጠቕመናን ዱዓ እንተ ደኣ ጌርናሉ ክጠቕመና ዘይክእል፣ እንተ ዘይገበርናሉ እውን ክጎድኣና ዘይክእል፣ ምንም ክእለት ዘይብሉ ንዕኡ ክንክተል፣ ንዕኡ ከነምልኽ ዲኹም ትጽውዑና ዘለኹም? እሞ ኸኣ ድሕሪ እቲ ኣላህ ስብሓነሁ ወተዓላ ካብቲ ዝነበርናዮ ጌጋ ናብቲ መገዲ ሓቂ ምስ መራሓና እንደገና ንድሕሪት ክንምለስ ዲኹም ትጽውዑና ዘለኹም? قل أندعو من دون الله ما لا ينفعنا ولا يضرنا ونرد على أعقابنا። طبعا الأعقاب المقصود ኩርኹርኻ ማለት እዩ። فنرد على أعقابنا ድሕሪት ክንምለስ ማለት እዩ። ኩርኹርኻ ንምንታይ ናበይ ወገን እዩ ዘሎ? ድሕሪኻ እዩ ዘሎ። ኣብ ክንዲ ንቕድሚት ትኸይድ እንተ ደኣ ብድሕሪት ኬድካ ኩርኹርኻ ተመሊስካ ማለት እዩ። فنرد على أعقابنا ኣብቲ ዝነበርናዮ እከይ፣ ኣብቲ ዝነበርናዮ ሕማቕ እምነት፣ ሕማቕ ዓቂዳ ናብኡ ክንምለስ ዲኹም ትጠልቡና ዘለኹም? بعد إذ هدانا الله፣ ኣላህ ስብሓነሁ ወተዓላ ናብዚ መገዲ ኢማን፣ መገዲ ሓቂ፣ መገዲ ኣምልኾት ኣላህ ስብሓነሁ ወተዓላ፣ መገዲ ተውሒድ ዝመራሓና፣ ካብኡ እንደገና ናብቲ ዝነበርናዮ ሕማቕ ክንምለስ ዲኹም ትጽውዑና ዘለኹም? እዝስ ፈጺምና ኣይንቕበሎን ኢና። እዚ እኮ ልክዕ ከመይ ኢሉ ኣላህ ስብሓነሁ ወተዓላ የቕርቦ ኣሎ? كالذي استهوته الشياطين في الأرض። እቲ ሚሳል ዘቕርቦ ዘሎ ኣላህ ስብሓነሁ ወተዓላ፣ ሓደ ሰብ ንኣብነት ይገይሽ ምስ ብጾቱ ማለት እዩ፣ ምስ ብዙሓት ሰባት ይኸይድ ማለት እዩ። ሕጂ መንገዲ እናኸዱ ከለዉ ከም ሽኩሽኳ ትወስዶ ካልእ መንገዲ ወስድ። እቶም ብጾቱ ሕጂ ናበይ ደኣ ትኸይድ ኣለኻ ንዓ ተመለስ ይብልዎ። እሱ ኸኣ ልቡ ጠፊእዎ ምስታ ሽኩሽኳ እውን ይቕጽል ማለት እዩ። ሓንሳእ ድምጾም ዝሰምዕ በቲ ድማኒ እቲኣ ትጎቶ ማለት እዩ። እዚ እንታይ ዝኸውን ኩነታቱ ሕጂ ይብለካ ኣሎ። ኣላህ ስብሓነሁ ወተዓላ ክወስፎ እንከሎ كالذي استهوته الشياطين في الأرض حيران له أصحاب يدعونه إلى الهدى ائتنا። በዚ እቶም ብጾቱ እቶም ምስኡ ዝነበሩ ጽውዕዎ፣ በቲ ድማ እቲኣ ትጎቶ፣ እቲ ጥፍኣት ይጎቶ ማለት እዩ። ሕጂ ክምለስ ደሊ በቲ ድማ እቲኣ ትጽውዖ፣ እቲኣ ትጎቶ፣ እታ ናይ ሽኩሽኳ ትወስዶ። فهو حيران፣ ኣበይ ከም ዝኸይድ ኣይፈለጥን። እቲኣ ናብ ጥፍኣቱ ትወስዶ ኣሎ፣ እቲኦም ድማ ንዓ ተመለስ ይብልዎ ኣሎ ማለት እዩ። ፈኢዘን እቲ ሕና ዘለናዮ ንስኹም ዘለኹሞን መገዲ ጥፍኣትን መገዲ ሓቅን እዩ። እሞ ንሕና ሕጂ እንተ ደኣ ካብቲ ዘለናዮ ሓቂ፣ ሓቂ ምስ ጠዓምና፣ ሓቂ መቐረቱ ምስ ፈለጥና፣ እንተ ደኣ ክንምለስ ኮይንና፣ እስኹም ልክዕ ከምቲ ሽኩሽኳ፣ ከምቲ ጥፍኣት ዝጽውዕ ሸይጣን፣ እስኹም ትጽውዑ ኣለኹም ማለት እዩ። ኩሉ ሰብ ድማ እንተ ደኣ ሓደ ሰብ መገዲ ሓቂ ሒዙ ነይሩ ኮይኑ፣ መገዲ ኼር ሒዙ ነይሩ ኮይኑ፣ እሞ ሸይጣን ኣጋጊዎ፣ ናይ ዱንያ ነገር ኣዐሽዎ፣ غرته الحياة الدنيا፣ እንተ ደኣ ኣብቲ መገዲ እከይ ከይዱ፣ እሞ ኸኣ እቶም ናይ ቀደም ብጾቱ፣ እቶም መገዲ ኼር ምስኡ ዝተሓባበሩ ዝነበሩ፣ እንታይ ኮንካ፣ በየን ጠፊእካ፣ ንዓባ ተመለስ ክብልዎ ከለዉ፣ በቲ ድማ እታ ዱንያ ክስሕቦ ከላ፣ እዚ ሰብ እዚ ይብሉኻ፣ ነፍሳዊ ስቓይ፣ ብዙሕ ስቓይ ዘጓንፎ። በቲ እቲ ኼር እፈልጦ ኣሎ፣ ጥቕሙን ረብሕኡን እፈልጥ ኣሎ። በዚ ድማ እታ ዱንያ ዕሽያቶ፣ እቲ ኼር ናይ ዱንያ ቐሽሽዎ፣ ሸይጣን ኣታሊልዎ፣ በቲ ድማ ይጎቶ ኣሎ፣ ደድሕሪኡ ኸይድ ኣሎ። ሕጂ በትን በትን ኣብ ክልተ ይምንዛዕ ኣሎ ማለት እዩ። እዚ ሕጂ እቲ ዝኸፍአ ኩነት ማለት እዩ። እቲ ዝሓመቐ፣ ኣብቲ ዝኸፍአ፣ እቲ ዝበኣሰ ኩነት ኣሎ ማለት እዩ። እቲኦም ክረኽቦም ከሎ፣ ነቶም ናይ ቀደም ብጾቱ ክረክብ እንከሎ፣ ኩሉ ግዜ ክሓፍርን፣ እታ ነብሱ እጋገ ከም ዘሎ ስለ ትፈልጥ ይጠዓስ። እቲ ሒዝዎ ዘሎ ጌጋ ድማ ክገድፎ ተታሊሉ፣ ተገዲዱ ኸውን፣ ሽግር ኣጓኒፎ ኸውን፣ ገለ ነገራት ኮይኑ፣ ናይ ዱንያ ነገር በርቲዕዎ፣ ምስኡ ይኸይድ ድማ፣ ሕጂ እንታይ ይኸውን? ኩሉ ግዜ ድቃስ ኣይረክብን እዚ ሰብ እዚ። لذلك ኣላህ ስብሓነሁ ወተዓላ ከምዚ ገይሩ እቲ ጉዳይ ይስእለልና ኣሎ ማለት እዩ። كالذي استهوته الشياطين في الأرض حيران له أصحاب يدعونه إلى الهدى ائتنا። እቲኦም ንዓ ተመለስ እባ፣ ኣበይ ጠፊእካ ክብልዎ፣ እቲኦም ድማ፣ እቲ ሸይጣን ድማ በቲ ይጎቶ። فيقول الله سبحانه قل إن هدى الله هو الهدى። قل إن هدى الله هو الهدى። ግን መገዲ ሓቂ ዝመርሕ መን እዩ? ብጾትካ ኣይኮኑን። ረሱል ሰለላሁ ዐለይሂ ወሰለም ብሓይሊ የእትወካን እዩ። ኣላህ ስብሓነሁ ወተዓላ እንተ ደኣ መገዲ ሁዳ ዘይከተበልካ ክትሃዲ ኣይትኽእልን ኢኻ። لذلك يقول الله سبحانه وتعالى ብዙሕ ኣያታት ومن يهد الله فما له من مضل። ويقول الله سبحانه وتعالى إن تحرص على هداهم يا محمد፣ ወላ እውን ንኹሉ ህዝቢ መካ፣ ንኹቶም ምሳኻ ዘለዉ ህዝቢ ኣብ ህዳያ ንኽኣትዉ ለይትን መዓልትን ተቓለስ ደኣ እምበር፣ فإن الله لا يهدي من يضل። ኣላህ ስብሓነሁ ወተዓላ ዘጥፍኦ እዚ ሰብ እዚ ፈጺሙ ኣይምለስን እዩ። ፈልህዳያ ወማ ለሁም ሚን ናስሪን። ኢዘን እቲ ህዳያ ኩሉ ግዜ ኣብ ኢድ ኣላህ ስብሓንሁ ወተዓላ እዩ። ስለዚ ረቢ ዘይሃደዮ፣ ረቢ ዘይመርሖ፣ እሱ ከዓ ባዕሉ ኣሰን ኣላህ ስብሓንሁ ወተዓላ ንመን እዩ ዘይሃዲ? ነቲ ንክሃዲ ድልየት ዘይብሉ፣ ድሉው ዘይኮነ ሰብ ክኸውን እንከሎ፣ ኣላህ ስብሓንሁ ወተዓላ ነዚ እውን ናብ ጥፍኣት እዩ ዝሰዶ ማለት እዩ። ስለዚ ወዲ ሰብ ግን እንተ ደኣ ንክሃዲ ድልየት ኣለዎ ኮይኑ፣ ድሉው እንተ ደኣ ኮይኑ ግን፣ ኣላህ ስብሓንሁ ወተዓላ ድማ ኩሉን ሙየሰሩን ሊማ ኹሊቀ፣ ኣላህ ስብሓንሁ ወተዓላ ይስረሉን የፋኹሰሉን እዩ። ቁል ኢነ ሁዳ ላሂ ሁወ ልሁዳ ወኡሚርና ሊኑስሊመ ሊረቢ ልዓለሚን። ኣላህ ስብሓንሁ ወተዓላ እውን ኩሉ እንትናና፣ ኩሉ ምንቅስቃሳትና ነቲ ጎይታ ዓለም፣ ነቲ ፈጣሪ ዓለም፣ ነቲ ነዛ ዓለም እዚኣ ዝቆጻጸራን ዝረዝቃን ሽሻያ ዝሕልወላን ከም ድላዩ ዝገላብጣን ንዕኡ ንኸነስተስልም፣ ሙሉእ ህይወትና ንዕኡ ንኽንህብ ኣላህ ስብሓንሁ ወተዓላ ኣዚዙና እዩ። ስለዚ እቲ ህዳያ ኣየና እዩ? ኩሉ ግዜ እቲ ነብስኻ ንኣላህ ስብሓንሁ ወተዓላ ክትህብ እንከለኻ፣ ኢድካ ንኣላህ ስብሓንሁ ወተዓላ ብምሉኡ ክትህብ እንከለኻ፣ ትእዛዛት ኣላህ ስብሓንሁ ወተዓላ ኩሉ ክትቅበል እንከለኻ፣ ትእዛዛት ነቢና ሙሓመድ ሰለላሁ ዐለይሂ ወሰለም ክትቅበል እንከለኻ፣ እዚ እዩ እቲ ናይ ሓቂ ኢማን፣ ናይ ሓቂ እስትስላም። ስለዚ እቲ እስትስላም እቲ ቀንዲ ዝድለ እቲ ኢማን፣ እቲ ዓቂዳ ናህካ ቀዳማይ ነገር ኩሉ ንሓደ ጎይታ፣ ነቲ ጎይታ ዓለም፣ ነቲ ንኣጋኔን ይኹን፣ ንሰብ ይኹን፣ ንእንስሳ ይኹን፣ ንመሬት ይኹን፣ ንሰማይ ይኹን ዝፈጠረ ጎይታ ዓለም ንኣላህ ስብሓንሁ ወተዓላ ከተስተስልም። ንሱ ዝበለክ የማን ተይሉካ የማን፣ ጸጋም ተይሉካ ጸጋም፣ ግበር ተይሉካ ትገብር፣ ግደፍ ዝበለካ ክትገድፍ፣ ንዕኡ ከተስተስልም ኣለካ፣ ንዕኡ ኢድካ ክትህብ ኣለካ። ብድሕሪ እዚ ንኣላህ ስብሓንሁ ወተዓላ ምስ ተስተስለምካ፣ ኢዱ ምስ ሃብካ ናበይ ትሓልፍ? ናብቲ ተግባራት ናይ ዒባዳ ናብኡ ትሓልፍ ማለት እዩ። ኣላህ ስብሓንሁ ወተዓላ ዘከር ባዕደ ልእስትስላም እንታይ ኢሉ? ወኣን ኣቂሙ ኣሰላህ። ኢዘን እታ ቀዳማይ ነገር ኢኽላስ ሊላህ ስብሓንሁ ወተዓላ፣ እስትስላም ሊላህ ስብሓንሁ ወተዓላ ዋሕደሁ ላ ሸሪከ ለህ፣ ንዕኡ ጥራይ፣ ካልእ ሽርካ ክተቕርብ የብልካን፣ ንኻልእ ግልጽ ክትብል የብልካን። እንተ ደኣ ካልእ ግልጽ ትብሎ ኣለካ ኮይንካ፣ ድሕሪ ዲኡ ትገብሮ እውን ፋይዳ የብሉን ማለት እዩ። መጀመርያ ጥራይ ንኣላህ ስብሓንሁ ወተዓላ ተስተስሊም ሊላህ፣ ላ ተስተስሊም ልልዓዳት፣ ላ ተስተስሊም ንባህሊ ኢድካ ክትህብ የብልካን። ንልምዲ ዝበሃል የለን። ንገለ መራሒ፣ ንገለ ሸኽ ቀቢላ፣ ንገለ ከምዚ ዝበሃል የለን። እንታይ ደኣ ንመን ኢኻ ተስተስልም? ንመን ኢኻ ኢድካ ኩሉ ትህቦ? ንኣላህ ስብሓነሁ ወተዓላ። ንወልይ ትህብ፣ ንገለይ ትህብ። ፈተስተስሊም ሊዋሒድ ላ ሸሪከ ለህ፣ ንሓደ ሽርካ ዘይብሉ፣ ወሁወ ኣላህ ስብሓነሁ ወተዓላ ፋጢሩ ሰማዋት ወልኣርድ ረቡል ዓለሚን፣ ሰማይን ምድርን ዝኸለቀ ጎይታ ዓለም ዝኾነ ንዕኡ ኢድካ ትህብ። ለይሰ ሊኣሓድን ሲዋህ። ፈእንተ ደኣ ኩሉ ኢኽላስ ንዕኡ ጌርካ፣ ብድሕሪኡ እንታይ ይመጽእ? ወኣን ኣቂሙ ሰላተ ወተቁህ። ኢቃመቱ ሰላት ድሕሪኡ ክመጽእ ከሎ ኣብ ርእሲ እዚ እስትስላም ኣብኡ እዩ ዝንደቕ ማለት እዩ። ወተቅዋ ኣላህ ስብሓነሁ ወተዓላ እውን ኣብ መንጎኻን ኣብ መንጎ ኣላህን፣ ኣብ መንጎ ስቃይ ኣላህን ስብሓነሁ ወተዓላ መከላኸሊ ክትገብር እንከለኻ፣ እዚ ጉዳይ እዚ ትእዛዝ ኣላህ ስብሓነሁ ወተዓላ ኣብ ግብሪ ተውዕለሉ ማለት እዩ። ወሁወ ለዚ ኢለይሂ ቱሕሸሩን። ወላህ ስብሓነሁ ወተዓላ ንሱ እዩ ኸዓ ጽባሕ ንግሆ ኩልኹም ኣብ የውም ኣልቅያማ ትእከቡ ኣብ ቅድሚኡ፣ ካብኡ ዝሃድም የለን፣ ካብ ኢድ ኣላህ ስብሓነሁ ወተዓላ ፈጺሙ እውን ዝርሕቕ የለን። ስለዚ ምእካብኩም ኣብ ቅድሚ ኣላህ ስብሓነሁ ወተዓላ ኣይተርፈኩምን እዩ። እንተ ደኣ ተኣኪብኩም ድማ ሽዑ ኣላህ ስብሓነሁ ወተዓላ ክቐጽዓኩም እዩ። ፈተቁ ኣላህ ስብሓነሁ ወተዓላ ኣለዚ ኢለይሂ ቱሕሸሩን። ጽባሕ ንግሆ እዛ ነገር እዚኣ ዘይትተርፍ ካብ ኮነት፣ ዘይትሓልፈካ ነገር ካብ ኮነትሲ ክትጥንቀቐላ ኣለካ ማለት እዩ። ክውን ነገር ስለ ዝኾነ ኣላህ ስብሓነሁ ወተዓላ ጽባሕ ንግሆ ክንረኽቦ፣ ጽባሕ ንግሆ ኩላህና ብዝገበርናዮ ክኽሕሰና፣ ጻማና ክበና፣ በዓል ኸይር ንኸይር፣ በዓል እከይ እከይ ክወሃብ ስለ ዝኾነ፣ ስለዚ ግዴታ እዛ መዓልቲ እዚኣ ከይመጸት ከላ ክንዳለወላ ኣለና ማለት እዩ። እሱ ኸዓ ብተቅዋ ኣላህ ስብሓነሁ ወተዓላ ይኸውን። ثم يقول الله سبحانه وتعالى وهو الذي خلق السماوات والأرض بالحق። እነሀ ኣላህ ስብሓነሁ ወተዓላ ሕጂ እውን ንሱ ሓደ ጌታ ምዃኑ፣ ንሱ ሓደ ኸላቂ፣ ሓደ ፈጣሪ ብምዃኑ፣ ግዴታ እቲ ኣምልኾት እውን ነዚ ሓያል፣ ነዚ ኸላቂ፣ ነዚ ጎይታ እዚ ክወሃብ ከም ዘለዎ የረጋግጸልና ኣሎ ማለት እዩ። وهو الذي خلق السماوات والأرض بالحق፣ ብሓቂ ንሱ እዩ ሰማይን መሬትን ዝፈጠረ፣ ብጀክኡ ዝፈጠራ የብላን። ስለዚ ንሱ እዩ እቲ ኣምልኾት ክወሃቦ ዝግባእ እምበር ካልኦት እንታይ ገይሮም ኢኻ ኣምልኾት ተቕርበሎም ዘለኻ? መሬት ኣይኸለቁ፣ ሰማይ ኣይኸለቁ፣ ንዓኻ ኣይኸለቁ። ስም ናይ ጎይታ ተተዋሃቡ፣ እዚ ስም እዚ ኮንቱ ስም ደኣ እምበር ሓቂ ኣይኮነን። ናይ ብሓቂ ጎይታ መን እዩ? ኣላህ ስብሓነሁ ወተዓላ፣ እቲ ሰማይን ምድርን ዝኸለቀ። ንሱ እዩ እውን፣ ويوم يقول كن فيكون። ኣላህ ስብሓነሁ ወተዓላ እውን ኩን ዝበላ እትኾነላ። قال العلماء ويوم يقول كن فيكون ኢሎም፣ ኩን ኣይ ብማዕና ንየውም ኣልቅያማ ኩን ዝበላ መዓልቲ ክትከውን እያ። أو قيل ويوم يقول كن فيكون ኣይ ኣነ ሰማይን መሬትን ክኸልቕ ከሎ ብኩን ትብል ቃል እዩ ኸሊቕዋ። ማለት ዝድክም ኣይኮነን፣ ክነድቕ ኣይደኸመ፣ ኣእማን ክስከም፣ ክነድቕ፣ መሬት ክእክብ፣ ክልዕጥጥ ኣይደኸመን። ኣላህ ስብሓነሁ ወተዓላ ኩሉ ክኸልቆ ከሎ ብኩን ብቃል እዩ ኸሊቕዎ ማለት እዩ። وهو الذي خلق السماوات والأرض بالحق ويوم يقول كن فيكون قوله الحق። ኣላህ ስብሓነሁ ወተዓላ ዝብሎ ኩሉ ሓቂ እዩ። ኮንቱ ዘረባ ዝበሃል የለን። ተግባር ኣላህ ስብሓነሁ ወተዓላ ኩሉ ሓቂ እዩ። ኣላህ ስብሓነሁ ወተዓላ ዝበላ እውን ኣብ ምድሪ ኣይትወድቕን እያ። እንታይ ደኣ ኣላህ ስብሓነሁ ወተዓላ ዝበላ ኩላ ሓቂ እያ። እታ ዝበላ ኣብታ ዝበላ መዓልቲ ክትከውን እያ። فالله سبحانه وتعالى في هذه الآية፣ ኣብዛ ኣያ እዚኣ ክልተ ነገራት ብሓንሳእ ኣምፂልና ማለት እዩ። ቀዳማይ ነገር بداية الخلق፣ ኣላህ ስብሓነሁ ወተዓላ ሰማይን ምድርን ከም ዝኸለቀ፣ ከምኡ እውን إعادة الخلق እውን ኣብ ኢዱ ከም ምዃኑ። جمع الله سبحانه وتعالى في الآية بدء الخلق وإعادته፣ መፈለምታ ፍጥረትን መወዳእታ ፍጥረትን እንታይ ከም ምዃኑ ኣላህ ስብሓነሁ ወተዓላ ኣብ ሓንቲ ኣያ ጠቒሱልና ማለት እዩ። فالله سبحانه وتعالى يذكرنا ويذكر عباده، واذكر يا محمد، واذكروا أيها الناس يوم يقول كن فيكون قوله الحق وله الملك يوم ينفخ في الصور። ኣላህ ስብሓነሁ ወተዓላ ኣብ መዓልቲ የውም ኣልቅያማ፣ يوم ينفخ في الصور፣ ኩሉ ነገራት ምልኩ ከም ምዃኑ። يوم ينفخ في الصور أي يوم القيامة، والصور هو قرن ينفخ فيه إسرافيل الملك. يقول النبي صلى الله عليه وسلم: إن إسرافيل قد التقم الصور وحنى جبهته ينتظر متى يؤمر فينفخ. እዚ እንታይ እዩ ዘርእየካ? النبي صلى الله عليه وسلم يوم القيامة ቀሪባ ከም ዘላ፣ በይዳ ማለት ርሕቕቲ ከም ዘይኮነት። ፈንገዛእ ርእሱ እስራፊል ነዚ ሱር፣ ሱር ማለት ከዓ ቀርን ኢሎም፣ النبي صلى الله عليه وسلم قال، يعني النبي صلى الله عليه وسلم፣ ሓደ ኣዕራቢ መፂኡ ሓቲትዎም ማለት እዩ። قال أعرابي: يا رسول الله، ما الصور؟ እንታይ እቲ ሱር ኢልካ ዝጠቐስካዮ? فقال: قرن ينفخ فيه። ትግርኛ ታቱላ ክንብሎ ንኽእል ማለት እዩ። فينفخ فيه إسرافيل። طبعا እምብልታ ነዊሕ እዩ። ላኪን ታቱላ ከምዚ ኢላ ልክዕ ከም ቀርኒ ወይ ብቀርኒ እያ ትስራሕ ነይራ ከማን ቀደም። فلذلك هو أقرب الأسماء يعني. فالله سبحانه وتعالى، النبي صلى الله عليه وسلم، قرن ينفخ فيه. إذن እዛ ታቱላ እዚኣ እስራፊል ኣብ ኣፉ ለቒምዋ ኣሎ ማለት እዩ። እንታይ ይጽበ ኣሎ? ርእሱ ኣድኒኑ ትእዛዝ ኣላህ ስብሓነሁ ወተዓላ፣ يا إسرافيل انفخ ምስ ተባህለ ክነፍኽ። ونفخ في الصور فصعق من في السماوات። እንተ ደኣ ተነፊሓ ድማ ህይወት ዘለዎ ነገር ኣብዛ ዱንያ ኣይተርፍን እዩ። ونفخ في الصور فصعق من في السماوات والأرض إلا ما شاء። ኩሉ ብሰማይን መሬትን ዘሎ ህየት ዘለዎ ኩሉ ኣብዛ መዓልቲ እዚኣ ክመውት እዩ። إذن قيام الساعة ወይ ከዓ ኩሉ ዝሞተሉ፣ ብድሕሪኡ ድማ እታ ካልኣይቲ ትንፈኽ፣ ኩላ እታ ሞይታ ዝነበረት ትትስእ ማለት እዩ። فإذن الله سبحانه وتعالى يوم يقول كن فيكون في نفخ الصور ክኸውን ይኽእል እዩ ከም ዝበልናዮ፣ أو كن فيكون في بدء الخلق፣ أو ክልቲኡ እውን ኣላህ ስብሓነሁ ወተዓላ ብኩን ፈየኩን እዩ ክገብሮ። سواء بداية الخلق ኣላህ ስብሓነሁ ወተዓላ ብኩን ፈየኩን ኸሊቕዎ፣ نهاية الخلق وإعادته እውን ኩሉ ብኩን ፈየኩን እዩ ክጭረስ ማለት እዩ። وله الملك يوم ينفخ في الصور فلا ملك في هذا اليوم لأحد። ወላ ብዱንያ ኣላህ ስብሓነ ወተዓላ ገለ ንግስነት፣ ገለ ምልኪ ሂብዎ ዝነበረ ሰብ ኣሎ። ኣላህ ስብሓነ ወተዓላ ብዱንያ ሂቡካ መሬት ትመልክ፣ ወላ ባርያ ትመልክ፣ ገንዘብ ትመልክ፣ እንስሳ ትመልክ፣ ምልኩ ኣለካ። ሰብ እውን ትመልክ ማለት እዩ። ንጉስ ትኸውን፣ ናይ ዓዲ ንጉስ ትኸውን፣ ናይ ከተማ ንጉስ፣ ናይ ሃገር ንጉስ፣ ላኪን ኣብ የውም ኣልቅያማ ኣልሙልኩ ሊመን? ሊላህ። ላ ሙልከ ልየውም። ኣብዚ መዓልቲ እዚ ኩሉኻ ምሉኽ ኢኻ። ወድኻ ክትመልኽ ኣይትኽእል፣ ሰበይትኻ ክትውንን ኣይትኽእል፣ ደቅኻ ኣይትውንን። ኩሉን ኣብዛ መዓልቲ እዚኣ ነፍሲ ነፍሲ። ኣብዛ ዱንያ ክንደይ ኣለዉ ደድሕሪ ንጉስ እንታይ ክንገብረልካ፣ እንታይ ትደሊ እናበሉ ዝጓየዩ። ንጉስ ስለ ዝኾነ፣ መራሒ ዓዲ ስለ ዝኾነ። ኣብ የውም ኣልቅያማ ግን እዚ ንጉስ እዚ ንየማን ግልጽ ኢሉ፣ ንጸጋም ግልጽ ኢሉ ዝረኽቦ ሰብ የለን፣ ዝሕግዞ የለን። እንታይ ትደሊ፣ እንታይ ክንገብረልካ ዝብሎ የለን። መን እዩ ክረክብ? ተግባሩ፣ ዓመልሁ። ትጠቕሞ እንተ ደኣ ኮይኑ መን እዩ ክኸድሞ ሕጂ? ተግባሩ። በዓል ኸይር እንተ ደኣ ኮይኑ ተግባሩ ክኸድሞ እዩ። በዓል እከይ እንተ ደኣ ኮይኑ እታ ተግባሩ ባዕላ እሳ እያ ትእዘዞ ወይ ከዓ ትጠቕሞን። ስለዚ ምልኪ ኣብዚ መዓልቲ እዚ ዋንነት ኣላህ ስብሓነሁ ወተዓላ ጥራይ እዩ። ድላዩ ዝመልኽ ንሱ እዩ። ንድላዩ ንጀና ኣብ ኢዱ እያ፣ ሽዑ ጀሃነም ኣብ ኢዱ እያ። ዝቆጻጸራ ፍጡር የለን፣ ዝቆጻጸራ ኣካል የለን ብጀካ ኣላህ ስብሓነሁ ወተዓላ። የቁሉ ኣላህ ስብሓነሁ ወተዓላ፣ "ኣልሙልኩ የውመኢዝን ልሐቁ ሊራሕማን ወካነ የውመን ዐለል ካፊሪነ ዐሲራ።" ኣላህ ስብሓነሁ ወተዓላ ኣብዚ መዓልቲ እዚ፣ እዚ መዓልቲ እዚ ኩሉ ኣብ ኢድ ኣላህ ስብሓነሁ ወተዓላ ከም ምዃኑ፣ ኣልሙልኩ የውመኢዝን ልሐቁ፣ ናይ ብሓቂ እቲ ዋንነት ናይ ኣላህ ስብሓነሁ ወተዓላ እዩ። ስለዚ ኣብዚ መዓልቲ እዚ እቶም ከሓድቲ፣ እዚ መዓልቲ እዚ እቲ ዝኸፍአ፣ እቲ ዝዓጸበ መዓልቲ እዩ ንዕኦም። ወካነ የውመን ዐለል ካፊሪነ ዐሲራ። መፍሁም ኣልሙኻለፋ ብኣንጻሩ እንታይ ማለት እዩ? ዐለል ሙእሚኒነ የሲር። ምናልባሽ ኣብ ኣዱንያ ተዓሲርዎ ክኸውን ሙእሚን፣ ላኪን የውም ኣልቅያማ ብኩል ተእኪድ ፈኲስን ቀሊልን እዩ። ምናልባሽ ኣብ ኣዱንያ ካፍር ከም ድላዩ ክገብር፣ ከም ድላዩ ክዕንድር ትሪኦ ትኸውን፣ ተደሲቱን ደስ ዝበሉን ኮይኑ ዝሰማዕካ ይረኣኻ ደኣ እምበር፣ ኣብ የውም ኣልቅያማ እዚ ሰብ እዚ ጉዳዩ ጸቢብ እዩ። የውመን ዐሲራ። ويقول الله سبحانه وتعالى: لمن الملك اليوم؟ لله الواحد القهار. وهو الذي خلق السماوات والأرض ويوم يقول كن فيكون قوله الحق وله الملك يوم ينفخ في الصور عالم الغيب والشهادة። እንደገና ኣላህ ስብሓነሁ ወተዓላ ኩሉ ሕቡእን ግሁድን ኣላህ ስብሓነሁ ወተዓላ ይፈልጦ ከም ምዃኑ፣ ብጀካ ኣላህ ስብሓነሁ ወተዓላ ሕቡእ ነገር፣ ገይብ ዝበሃል ነገር ዝፈልጦ የለን። ኣንብያ ንገዛእ ርእሶም፣ ሩሱል ኣላህ ስብሓነሁ ወተዓላ፣ ልኡኻት ኣላህ ስብሓነሁ ወተዓላ ንገዛእ ርእሶም፣ መላኢካ ንገዛእ ርእሶም ዝፈልጥዎ ነገር የብሎምን። ብጀካ ኣላህ ስብሓነሁ ወተዓላ ገይብ ዝበሃል ዝፈልጦ የለን። ዓሊሙ ልገይብ፣ عالم الغيب فلا يظهر على غيبه أحدا إلا من ارتضى من رسول። ረሱል እንተ ደኣ ሓደ ክልተ ነገራት ገይብ እንተ ደኣ ክፈልጥ ኮይኑ እውን ባዕሉ ብክእለቱ ይኮነን ዝፈልጥ። ኣላህ ስብሓነሁ ወተዓላ እዩ ዘርእዮ። ኣላህ ስብሓነሁ ወተዓላ እዩ ዝኸሽፈሉ። እነቢ ሰለላሁ ዐለይሂ ወሰለም ብዙሕ ነገራት ዘይረኣይዎ ነገራት ከም ዝኸውን እዩ፣ ከም ዝኸውን እዩ፣ የውም ኣልቅያማ ከም ዝኸውን እዩ ኢሎምና። ምን ዓላማት ኣኽር ዘመን ከምዝን ከምዝን ኣሎ ኢሎምና። እዚ ነገር እዚ እሶም ባዕሎም ድዮም ኢደወኖም ፈሊጦሞ? ላ። ما ادعى النبي صلى الله عليه وسلم أنه يعلم الغيب። ፈጺሞም ነቢ ሰለላሁ ዐለይሂ ወሰለም ኣነ ሕቡእ ነገር እፈልጥ እየ በሉን። እስኻ ከምዚ ክጓነፈካ እዩ፣ እስኻ ከምዚ ርዝቂ ክጓነፈካ እዩ፣ ከምዚ ኣመሰለ ሰበይቲ ክትጓነፈካ ኢሎም ይፈልጡ? ነቢ ሰለላሁ ዐለይሂ ወሰለም ما ادعى ذلك። እዚ ስራሕ ናይቶም ሸያጢን መጠፋፋእቲ፣ ጠንቋሊ፣ ስራሕ ጠንቆልቲ፣ ገይብ ንፈልጥ ኢና እናበሉ፣ ሕጂ ብዛዕጎል ገዲፎም ናበይ ሓሊፎም? ኣብ ቴሌቪዝዮን ኣትዮም፣ ኣብ ፈዳእያት ኣትዮም ማለት እዩ። ብሳተላይት ገይሮም የመሓላልፍዎ ኣለዉ ማለት እዩ። ሕጂ ሸይጣን ኩሉ ስርሑ ቅጽል ኣሎ። ቀደም ብዛዕጎል ገይሩ፣ ብፍንጃል ገይሩ ካርጀ፣ ሕጂ ሳተላይት ምስ መጸ በርዱ ሸይጣን ተጠዊሩ ከማን እቲ ሙንከር እናወሰኸ ከይዱ ማለት እዩ። إذن فلا يعلم الغيب إلا الله سبحانه وتعالى። ርዝቅኻ ብጀካ ኣላህ ስብሓነሁ ወተዓላ፣ ናይ ጽባሕ ርዝቂ እንታይ ትእክብ፣ እንታይ ተምጽእ፣ ትደኪ፣ ትህፍትም፣ ኣላህ ስብሓነሁ ወተዓላ እዩ ዝፈልጦ። ኣላህ ስብሓነሁ ወተዓላ ጥራይ እዩ ሒዙልካ ዘሎ። إذن فلا يعلم الغيب إلا الله። الكهان ዝፈልጥዎ ነገር የብሉ። الأصنام ዝፈልጥዎ፣ ኣውልያ ኢልካ ትኣምነሎም ዝፈልጥዎ የብሎምን። أموات፣ أحياء፣ ዝፈልጥዎ የብሎም ብጀካ ኣላህ ስብሓን ወተዓላ። ላ ያዕለሙ ልገይብ ኢላ ላህ ወላ ያዕለሙ ሸሃዳ ብሓቃኢቅሃ ኢላ ላህ። ምናልባሽ ግሁድ ነገር ንምንታይ ተጠቂሱ ትብል ትኸውን። ሸሃዳ ኩላህና ንፈልጦ እንዲና። ዓሊሙ ልገይቢ፣ ነዓም፣ ኣላህ ስብሓን ወተዓላ ያዕለሙ ልገይብ። ጠይብ፣ ወሸሃዳ እውን፣ ጠይብ፣ ሸሃዳ ሰብ ዝፈልጦ እዩ፣ ዝረአ ነገር ብዓይንኻ ልሙሻሃድ፣ ኣላህ ስብሓን ወተዓላ ይፈልጦ ኢልካስ እንታይ ሚዛ፣ እንታይ ዝያዳ ትውስኽ ኣለኻ? ጠይብ፣ እንተ ዓሊሙ ሸሃዳ ወዲ ሰብ ክፈልጦ ከሎ ብስእሉ እዩ ዝፈልጥ ደኣ እምበር፣ ሀል ያዕለሙ ሓቂቀተሁ? ኩሉ ነገራቱ ትፈልጥ ኢኻ፣ እቲ ሸሃዳ ዛት ንገዛእ። ላኪን ኣላህ ስብሓን ወተዓላ ያዕለሙ ሸሃዳ منذ أن خلق الخلق حتى آخره، لا ابتداء لعلمه ولا انتهاء، هو الأول والآخر والظاهر والباطن። ስለዚ ፍልጠትካን ፍልጠት ኣላህን ስብሓን ወተዓላ ብሸሃዳ፣ በቲ ዝረአ ነገር፣ ብግሁድ ነገር እውን ሓደ ኣይኮነን። ፈላህ ስብሓን ወተዓላ ያዕለሙ ሓቃኢቅ ኣልኣሽያእ፣ እንታይነታን ሓቅነታን ከመይ ከም ምዃና ኩሉ ብትንተና ኣላህ ስብሓን ወተዓላ። እስኻ ክትፈልጣ እንተ ደኣ ኮይንካ፣ ተዕረፍ ልመዝሃር፣ እቲ ብደገ ዝረአ ዘሎ ኢኻ ጥራይ ትፈልጥ። ወላ እውን ተማሂርካ እውን ትሕቲ መሬት እንታይ ከም ዘለዎ ገለታት ፈሊጥካ እውን ኩሉ ፈጺምካ ኣይክትበጽሖን ኢኻ። እንተ ደኣ ወማ ኡቲቱም ሚነል ዒልሚ ኢላ ቀሊላ። እቲ ብዱንያ ወይ ከዓ እቲ ሸሃዳ ዝበሃል ብፍልጠትካ ኢኻ ትበጽሖ ዘለኻ። ወላህ ስብሓን ወተዓላ እውን ኢሉካ እቲ ትመሃሮ እቲ ትፈለጥካዮ እውን ኣብ ቅድሚ ዕልሚ ኣላህ ስብሓን ወተዓላ ብጣዕሚ ውሑድን ንኡስን እዩ። فلذلك ما دام الله سبحانه وتعالى عالم الغيب والشهادة፣ እቲ ዒባዳ ንመን ክኸውን ኣለዎ? ኣምልኾት ንመን እዩ? لله سبحانه وتعالى። أصنام لا تعلم الغيب، أولياء لا يعلمون الغيب، أشخاص لا يعلمون، أحجار، ኩሉ እዚ ገይብ ኣይፈልጥን እዩ። ገይብ ዝፈልጥ እሱ እዩ እቲ ኣምልኾት ክወሃቦ ዘለዎ። وهو الحكيم الخبير. فالله سبحانه وتعالى هو أحكم الحاكمين. والحكمة ይብሉ وضع الشيء في موضعه። ትግርኛ እንተ ደኣ ትርጉም ክንባ ኮይና ጥበብ ማለት እዩ። ዝኾነ ነገር ጥበበኛ ክበሃል እንከሎ፣ እንተ ሓደ ሰብ ጥበበኛ ኢልካዮ፣ በቦትኡ ዝፈልጥ ማለት እዩ፣ ነናቱ ዝህብ። فالله سبحانه وتعالى أحكم الحاكمين، فالحكمة لله سبحانه، فهو الحكيم الخبير. ኣላህ ስብሓን ወተዓላ ሓኪም ኮይኑ እውን فهو الخبير، والخبير هو غاية العلم، ዝያዳ ብጣዕሚ ኣዝዩ ፍልጠት፣ ደቂቕ ነገራት ዝፈልጥ፣ እስኻ ዘይትፈልጦ ነገራት። فالله سبحانه وتعالى خبير بما في الدنيا وخبير بما في الآخرة. فالله سبحانه وتعالى ኣዝዩ ደቂቕ ነገር ተንታንን ፈላጥን ብጀካ ኣላህ ስብሓንሁ ወተዓላ የለን። فمن كان حكيما خبيرا فهو من يستحق العبادة፣ እሱ እቲ ዒባዳ ክንቦ ዘለና። فالله سبحانه وتعالى ኣብዛ ኣያ እዚኣ ኣውሳፍ ናቱ፣ ቅጽላት ናቱ ጠቒሱልና ማለት እዩ። እዚ ቅጽላት እዚ ኩሉ ናቱ ስለ ዝኾነ፣ ኩሉ ግዴታ ኣምልኾታት ንመን ክወሃብ ኣለዎ? ንኣላህ ጥራይ ክወሃብ ኣለዎ። በዓል እዚ ቅጽል ምሉእ ዘይጉዱል ንሱ እዩ በዓል ኣምልኾት፣ እሱ እዩ ጎይታ፣ እሱ እዩ ኸላቂ። ስለዚ እቶም ካልኦት ትግዝእዎም ዘለኹም፣ ተምልኽዎም ዘለኹም፣ ምስ ኣላህ ስብሓን ወተዓላ ክወዳደሩ ስለ ዘይክእሉ፣ እዚ ከምዚ ዓይነት ቅጽላት ስለ ዘይብሎም፣ ኮንቱ ጎይቶት እዮም፣ ተቐባልነት የብሎምን። ኣብ ቅድሚ ኣላህ ስብሓን ወተዓላ እውን ክቀራረቡን ክመዛዘኑን ሰማይን ምድርን ስለ ዝኾነ፣ ንመን ይወሃብ እቲ ኣምልኾት? ንኣላህ ስብሓን ወተዓላ ይወሃብ፣ ንዕኡ እዩ ኢሉ ኣላህ ስብሓን ወተዓላ እቲ ናይ ተውሒድ ነገር የረጋግጸልና ኣሎ ማለት እዩ። ናይ ሎሚ ደርስና በዚ ይፍጸም። እንሻ ኣላህ ናይ ሕቶን ወይ ከዓ ናይቲ ፋይዳ ዝሓዝናዮ ናብኡ ንሰግር። ተፈضل። ዓለይኩም ሰላም። طيب، أن تبصر. نعم. يقول، طبعا ደርስና ተወዲኡ ማለት እዩ። እንሻ ኣላህ ሕጂ ዕድል ናይ ሕቶ እንተ ደኣ ኣሎ ኮይኑ ወይ ከዓ እቲ ዝሓዝናዮ ፋይዳታት ናብኡ ንሰግር። እታ ቀዳመይቲ ሕቶ ትብል፣ أن تبسل نفس بما كسبت። ብማዕና እንታይ ማለት እዩ تبسل? الإبسال ኢልና ዑለማ ሰለስተ ኣርባዕተ ትርጉም ሂቦምላ። بمعنى أن تبسل أي تسلم، تسلم، أي تسلم إلى شيء، تعطى إلى شيء. وقيل ابن عباس قال أنها تفتضح، ትፍዳሕ ማለት እዩ። قتادة قال تحبس، تبسل أي تحبس. وقال الكلبي تجزى. ሰለስተ ኣርባዕተ ዓይነት ማዕና ሂቦምላ ወይ ትርጉም ሂቦምላ። እብን ከሲር ኢሉ እዚ ኩሉ መዓኒ፣ እዚ ኩሉ ትርጉማት ሓደ ናብ ሓደ ሸነኽ ወይ ከዓ ናብ ሓደ ትርጉም ክንወስዶ እውን ንኽእል ኢና። ማለት ኣብ ሓደ ጓጉድ እዩ ዘፍስስ ማለት እዩ። فقال حاصلها ማለት ብኩላ እንተ ደኣ ርኢናያ بمعنى أن تسلم للهلكة أو الإسلام للهلكة ናብ ጥፍኣት ናብ ህልቀት ናብኡ ክትስለም እያ። وتحبس عن الخير تحبس جاب تا معنى حبس أي معنى تحبس معناها أي حبست عن الخير وارتهنت في درك أعمالها ኣብቲ ተግባራ ብኡ ተኣሲራ ብኡ ተታሒዛ ማለት እዩ። أو تجزى بما عملت أو تفتضح بما عملت እሱ እዩ ማለት እዩ። ኩሉ ወይ ክትፍዳሕ እያ ወይ ከዓ ፃምኣን ብምንታይ ክኸውን እዩ በቲ ትገብሮ ነበረት። إذن أبسل በዚ ተተርጒማ ማለት እዩ። فتسلم أو تجزى أو تحبس أو ترهن. لذلك قال الله سبحانه وتعالى كل نفس بما كسبت رهينة أي بما عملت مرهونة ومحبوسة في إطاره. نعم. نعم. هو الخوض في آياتنا معناها الخوض في آيات الله، أي في آيات الشرعية. معناها يتكلم في آيات الله، أي في ما أنزله الله سبحانه وتعالى. ኣብቲ ኣላህ ስብሓነሁ ወተዓላ ዘውረዶ ኣያታት ኣብ ሸሪዓ في الدين يخوض أي يتكلم بالباطل. ብኮንቱ ዘረባ ነዚ ኣያታት እዚ ክነጽግ እንከሎ፣ ኢንካር ክገብር እንከሎ፣ ክላገጸሉ እንከሎ፣ يستهزئ بالله، يستهزئ بما أنزله الله، يستهزئ بشريعة الله. እንተ ደኣ ነቲ ኣላህ ስብሓነሁ ወተዓላ ዘውረዶ ሸሪዓ፣ ነቲ ናይ ሕጃብ ነገር፣ ነቲ ናይ ሚራስ ነገር ኮይኑ፣ እዚታት ሕጂ፣ እዚ እቲ ኣብ ቀደም ዝነበረ እዩ፣ ሕጂ ኣዱንያ ተቐይሩ እዩ፣ እዚ ቅኑዕ ኣይኮነን ዝዛረብ እንተ ደኣ ኮይኑ፣ هذا ከምዚ ዝኣመሰለ ዘረባ ክዛረብ ከሎ ينكر ما أنزل الله سبحانه وتعالى، أو يتكلم في العبادات الأخرى، في قضية مثلا ኣብ علم الغيب ኮይኑ፣ ኣብ علم الغيب ካብቲ ቀንድታት ናይ ኢማን ማለት እዩ፣ من أركان الإيمان። ወዲ ሰብ ኣላህ ስብሓነሁ ወተዓላ ገይብ ከም ዘሎ ጠቒሱና፣ እዚ እንተ ደኣ ንዕኡ ክሒድካ ካብ ኢማን ትወፅእ ኣለኻ ማለት እዩ። إذا كان እዚ በዚ ነገር ብገይብ ምእማን እዚ ናይ ቀደም ዝነበረ እዩ፣ ናይ ድሑር ኣተሓሳስባ እዩ። ሕጂ ሰብ ብትምህርትን ብፍልጠትን ኣበይ በፂሑ ኣሎ፣ እስኻ ከምዚ ኸውን እዩ፣ ከምዚ ኸውን እዩ፣ ኣኺራ ኣሎ፣ ቅያማ ኣሎ ትብል ክብለካ እንተ ደኣ ኮይኑ፣ هذا كله خوض بالباطل። ከምዚ እናተዛረበ ከሎ ወይ ከዓ ኣብ ሸሪዓ፣ እዚ ሸሪዓ እዚ ኣብ ዘለናዮ ግዜ ኣይጠቅምን እዩ፣ እዚ ዲን እስላም ኣብ ዘለናዮ ግዜ ምስዚ ሕጂ ዘሎ ግዜ ኣይከይድን እዩ፣ ናይ ኣሽሓት ዓመታት ዝሓለፈ ናይ ድሑር ባህሊ እዩ ዘሎ እናበለ እንተ ደኣ ክዛረብ ኮይኑ፣ ከምዚ እናተዛረቡ ከለዉ እንተ ደኣ ስቕ ኢልካ ትሰምዕ ኮንካ ማለት እዩ። هذا هو الخوض بالباطل ማለት እዩ። فإذا كانوا يخوضون ويتكلمون بالباطل، ብባጥል ዘይከውን ክዛረቡ ከለዉ። أما إذا كانوا يخوضون يتكلمون بالخير، طبعا እዚ ካልእ ነገር እዩ። أما المقصود يخوضون في آياتنا أي في الآيات التي أنزلها الله سبحانه وتعالى والآيات الشرعية ማለት እዩ። طيب، خلاص، ዘይተዛረበ ድሓር ናባኻ ንመጽእ። نعم. والله ترددت ከመይ ገይሮም የእትውዋ يعني። لا، لا، هو كأنه قاعد يقول እቲ ዲን ኣብዚ ግዜና ኣይከውንን ማለት እዩ። يعني ከምቲ ነቢ ሰለላሁ ዐለይሂ ወሰለም ዝኣዘዘና፣ ከምቲ እሱ ዘጽንሓልናንሲ ዲን ቀጥ ኣቢልና ሒዝና ክንከይድ ኣይንኽእል ኢና። ስለምንታይ እብለካ፣ እቲ ሃውሊ ዱንያ፣ ናይ ስራሕ ኮይኑ ናይ ገለ ኮይኑ እሱ ዝያዳ እናወሰደና ይብል ማለት እዩ። لا، لا، ቅኑዕ ኣይኮነን እዚ። على كل حال እሶም ንገዛእ ርእሶም ሙምክን ኣብ ሽግር ነይሮም ኾን፣ እቲ ሽግር እሶም ዝነበርዎ እሶም ፈልጥዎ። እስኻ ኣብኡ ተትነብር ምናልባሽ፣ መን ኩሎም هل እቶም ግዜ ነቢና መሓመድ ሰለላሁ ዐለይሂ ወሰለም ኩሎም ኣብ እስልምና ኣትዮም? بل بالعكس ኣንጻር እስልምና ተቃሊሶም ምእንቲ ክሕደት እውን ዝሞቱ ኣለዉ يعني። نعم. فإذن እስኻ እንተ ደኣ ከምዚ ጌርካ ትርኢ ኮይንካ፣ እዚ ጌጋ ኣረኣእያ ማለት እዩ። እንተ ደኣ ሓደ ሰብ እቲ ኣብ ግዜ ነቢና መሓመድ ሰለላሁ ዐለይሂ ወሰለም ዝነበርዎ፣ እሶም ሽግር ናይ ኣዱንያ ስለ ዘይነበሮም እዮም ነቲ እስልምና ኣቂሞሞ ደኣ እምበር፣ ከምዚ ናህና ሽግር ነይርዎም ተዝኸውን إذن معنى ذلك እስኻ أصلا እቲ እስልምና ጥራይ ኣብቲ ግዜ ነቢና መሓመድ ሰለላሁ ዐለይሂ ወሰለም ጥራይ ዝኸውን እምበረይ፣ ኣብዚ ግዜና ብሸርዒ እስልምና፣ እቲ እስልምና ቀጥ ኣቢልና ሒዝና ክንከይድሲ ኣይንኽእልን ትብል ኣለኻ ማለት እዩ። كأنك تقول إنه الدين لا صالح في عصر النبي وغير صالح في عصرنا። ኣብዚ ግዜና ክኸውን ዘይክእል እንተ ደኣ ትብል ኮይንካ፣ ብዝኾነ ይኹን طبعا ኣገባብ ኣቕርቦ፣ سواء كان ብናይ ኻስ ብናትካ ብናይ ደጓንፈካ ዘሎ ሽግራት ኮይኑ፣ ወይ እውን እቶም ዓበይቲ ምሁራት ተባሂሎም በቲ ናይ ስነ ፍልጠት እናተዛረቡ ኮይኖም፣ ወላ እውን እቶም ናይ ፖለቲካ ሓለፍቲ ወይ ናይ ፖለቲካ ናይ ሸርዒ እስልምና ኣብዚ ግዜ እዚ ክንገብሮ ንኽእል ኢና ዝብል እንተ ደኣ ኮይኑ፣ ኩሉ በብናቱ ክእለትን በብናቱ ኣቀራርባን እንተ ደኣ ክዛረብ ኮይኑ፣ ኩሉ ነናቱ ጌጋ ኣለዎ ማለት እዩ። ሰዋእን እቲ ከፈርድ ከም ሓደ ውልቀ ሰብ፣ እሕና እቲ ካባና ዝድለ ከም ውልቀ ሰብሲ ናይ እስልምና ኣብዚ ግዜ እዚ ከምቲ ናይ ቀደም ክግበር ኣይከኣል እንተ ደኣ ኮይኑ፣ እዚ ንገዛእ ርእሱ ፍልልይ የብሉን። ንስኻ ትብሎ ዘለኻን ወላ እቲ መራሒ ዓዲ ኮይኑ ሸሪዓ ክንገብር ኣይንኽእል ኢና፣ ኣብዚ ግዜ ግዜኡ ስለ ዘይኮነ ዝብልን፣ እስኻ ንሱን ዳርጋ ሓደ ኣለኹም ማለት እዩ። እሱ ኣብቲ ናቱ ጉዳይ ተዛሪቡ፣ ንስኻ ድማ ኣብቲ ናትካ ጉዳይ ትዛረብ ኣለኻ ማለት እዩ። በል ናትካ ዝኸፍአን ዝበኣሰን ይኸውን፣ ምኽንያቱ ንስኻ ነታ ነብስኻ ጥራይሲ ንዓኣ ክትከውን ኣይከኣልካን ማለት እዩ። እሱ ሙምክን ናይ ሙሉእ ዓዲ ሽግራት እበዝሕ ካብ ሽግር ናይ ሓደ ሰብ፣ ናይ ሚልዮን ሰባት፣ ናይ 10 ሚልዮን ሰባት ሽግራት ወይ ከዓ ዕንቅፋት ይበዝሕ። እሱ ሙምክን ናቱ ዝያዳ ተቐባልነት ትረክብ ክኸውን፣ ምዓኑ ተቐባልነት የብሉን። ግን እቲ ጉዳይ እዚ ትብሎ ዘለኻ ዓቢ ጌጋ ከይኮነ ይተርፍን እዩ ማለት እዩ። ስለዚ እዚ እውን ገዛእ ርእሱ እቲ እምነትካ፣ እቲ ናይ ብሓቂ ዲንካ፣ ኣብቲ ናይ ኢማንካ ኣብኡ ክትምለስ ኣለካ ማለት እዩ። እቲ ኢማንካ ጌና ኣይጸንዐን ኣሎ ማለት እዩ፣ ኣይተረረን። فإذن لا بد من إعادة النظر في الإيمان. طيب، بارك الله. እንተ ደኣ፣ نعم، بارك الله. እታ ቀንዲ الفائدة الأولى፣ እታ መጀመርያ ፋኢዳ ዝሰማዕናያ፣ እኑ ሓደ ሰብ እንተ ደኣ ኣብ ሓደ ባይቶ፣ ኣብ ሓደ ቦታ ኣሎ ኮይኖም፣ እዞም ሰባት እዚኦም ብዲን ክላገጹን ብዲን ኣንጻር ዲን ክዛረቡን ከለዉ፣ እንተ ደኣ ምስኦም ኮፍ ኢልካ፣ እዚ ትገብሮ ዘለኻ፣ እዚ ኮፍ ትብሎ ዘለኻ ጌጋ ከም ምዃኑ፣ ወይ ክትንስእ ኣለካ ካብቲ ቦታ እቲ፣ እንተ ደኣ ስቕ ኢልካ ኮፍ ኢልካ ሙንከር ዘይበልካ ድማ ካብኦም ሓደ ትኸውን ኣለኻ፣ ወይ ከዓ ንዖም ትመስል ኣለኻ ማለት እዩ። ስለዚ እቲ ካባኻ ዝድለ ወይ ቀልጢፍካ ካብዚ ቦታ እዚ ክትርሕቕ ክትንስእ ኣለካ፣ ወይ እውን እንተ ደኣ ክእለት ኣለካ ክትቅይሮ ትኽእል ኮይንካ እውን ክትቅይር ማለት እዩ። ብመልሓስካ ኮይኑ፣ ብኢድካ ኮይኑ፣ ብተግባርካ ኮይኑ። بارك الله فيك. ክልተ ፋይዳ ኣምፅኡ ማለት እዩ። እተን መጨረሻ ጠቐስናየን ካብተን ቅፅላት ኣላህ ስብሓነ ወተዓላ ዝበልናየን፣ እኑ ኣላህ ስብሓነ ወተዓላ من صفاته عالم الغيب፣ ብጀካ ኣላህ ስብሓነ ወተዓላ ገይቢ፣ ሕቡእ ነገር፣ ስቱር ነገር ዝፈልጥ የለን። ኣላህ ስብሓነ ወተዓላ ጥራዩ ፍፁም ፈሊጣ። ከምኡ እውን ኣላህ ስብሓነ ወተዓላ ዝኾነ ነገር ክኸልቕ ክገብር እንተ ደኣ ኮይኑ ብኩን ፈየኩን ከም ዝገብሮ፣ ልዕሊኡ ድላዩ ዝገብር የለን። ኣላህ ስብሓነ ወተዓላ ጥራይ እዩ ድላዩ ዝገብር፣ ክገብር እንተ ደኣ ኮይኑ ድማ ብኩን ፈየኩን ከም ዝገብሮ፣ እዚኣ እውን ፋኢዳ ሒዝና ነርና ማለት እዩ። نعم. ممتاز، بارك الله فيك. እወ፣ እቲ ዓለም ገይብ ክንብሎ ከለና እውን ገለገለ ሰባት ሕጂ ሙምክን ኣብዚ ቴሌቪዝዮን ኮይኑ፣ ገለ ኮይኑ፣ ሙነጅሚን ኮይኖም፣ ናይ ጠንቆልቲ ኮይኖም፣ ከምዝን ከምዝን ክርከብ ዝብልዎ ዘሎ፣ እዚ ኩሉ ሓቂ ከም ዘይብሉ፣ ኩሉ ሕሶት ከም ምዃኑ፣ ብጀካ ኣላህ ስብሓነ ወተዓላ ናይ መጻኢ ነገር ዝፈልጥ የለን፣ ብጀካ ኣላህ ስብሓነ ወተዓላ። ስለዚ ናይ ኣላህ ነገር ጥራይ እዩ እቲ ኣብ ኢድ ኣላህ ስብሓነ ወተዓላ። ሓታ ንገዛእ ርእሱ ነቢ ሰለላሁ ዐለይሂ ወሰለም፣ እቶም ኣንቢያ ኩሎም፣ እቶም ምሩጻት፣ እቶም ኣላህ ስብሓነ ወተዓላ ኣቕሪቡ ዲን ዘውረደሎም፣ ንገዛእ ርእሶም ንሶም እውን ዝፈልጥዎ ነገር የብሎም። ክፈልጥዎ ዝፈለጥዎን ተዋህብዎን ወሓይ ድማ ካብ ኣላህ ስብሓነ ወተዓላ ምስ ተነገሮም እዩ ደኣ እምበር፣ ባዕሎም ብኢደ ወነንኦም ዝበጽሕዎ ኣይኮነን። طيب. نعم. طبعا هذا أصلا من نواقض التوحيد ومن نواقض الإيمان. الإنسان يطلب ما يطلب من الله سبحانه وتعالى يطلبه من المخلوق، والجن مخلوق. እንተ ደኣ ንኣላህ ስብሓነ ወተዓላ ገዲፉ ንጅን እንተ ደኣ ዝጠልብ ኮይኑ፣ እዚ خلاص خرج من العقيدة، وهذا من خوارم ومن ካብቲ ነቲ እምነት ዘፍርስ ማለት እዩ። ናቲ ኢማኑ ዘፍርስ። ናይ ብሓቂ ኢማን ሓደ ሰብ ዝኣምን ሰብ እንተ ደኣ ጉድኣትን ጥቕምን ብጀካ ኣላህ ስብሓነ ወተዓላ ኣብ ኢድ ካልእ ፍጡር ኣሎ፣ ኣብ ጋኒን ኮይኑ ወላ እውን ኣብ ወዲ ሰብ እንተ ደኣ ዝኣምን ኮይኑ እሞ፣ ኣንታ ጅኒ፣ ኣንታ ከም ዝኣመሰልካ ዱዓ ገይሩ ናብኡ እንድሕር ቀሪቡ፣ እዚ ንገዛእ ርእሱ እቲ ንኣላህ ስብሓነ ወተዓላ ክወሃብ ዝግብኦ ኣምልኾት ንመን ህብ ኣሎ? እዚ لأنه الدعاء هو العبادة። ዱዓ ንገዛእ ርእሱ፣ እሱ እዩ ንገዛእ ርእሱ እቲ ኣምልኾት። ፈርእሲ ኣምልኾት ንመን ህቦ ኣሎ? ኣብ ክንዲ ንኣላህ ስብሓነሁ ወተዓላ ዝቦ ንጋኒን ህቦ ኣሎ ማለት እዩ። ፈኢዘን ሃዛ እንተ ደኣ ሙስሊም ነይሩ ኮይኑ ነዚ እንተ ደኣ ገይሩ ረጀዐ ዓላ ዓቂበይ፣ ያኒ ካብቲ ንድሕሪት ተመሊሱ ማለት እዩ። ካብቲ መገዲ ኢማን ንመገዲ ክሕደት ንድሕሪት ተመሊሱ ማለት እዩ። ናም። ናም። ኢነከ ላ ተህዲ መን ኣሕበብት። ናም። ጠብዓን እዚ መጣፍኢ ኣነ ማለት እዩ ደኣ እምበር ክሃድእ ደልዩ ኣይኮነን ማለት እዩ። ጠብዓን ገለገለ ሰባት እንተ ደኣ ንዓ ትጋገ ኣለኻ፣ እዚ ጌጋ እዩ እንተ ደኣ ኢልካዮ፣ ረቢ እዩ ዝሃዲ፣ መዓስ ሰብ ኮይኑ ዝሃዲ፣ ኣነ ክሳዕ ሕጂ ረቢ ሃደኒ፣ ረቢ ምስ ሃደየኒ ክምለስ የብለካ ማለት እዩ። ጠብዓን ሳሕ፣ ኢነ ሁዳ ላሂ ሁወ ልሁዳ፣ ላኪን ለይሰ፣ እዚ ሑጃ ኣይኮነን፣ እኑ እስኻ ካብ ሓላፍነትካ፣ ያኒ እዚ ነገር እዚ ሓላፍነትካ ደው ኣየብልን እዩ። ስለዚ እስኻ ሀል እስኻ እንታይ ጌርካ? ለኣኑ ሓላፍነት ኣለካ። ኣላህ ስብሓነሁ ወተዓላ ንሓደ ሰብ ኢራዳ ወመሺኣ ሂብዎ እዩ። ሃደ ኣላህ ስብሓነሁ ወሀደይናሁ ሰቢለይን፣ ክልቲኡ ንክትመርጽ ኣላህ ስብሓነሁ ወተዓላ ዕድልን ክእለትን ሂቡካ ማለት እዩ። ፈልኢንሳን የስተጢዕ ወይ መገዲ ኸይር ንክመርጽ ወይ ከዓ ንመገዲ እከይ ንክመርጽ። ስለዚ እዚ ሰብ እዚ ኣነስ ምርጫ የብለይን ኢሉ እንተ ደኣ ክዛረብ ኮይኑ፣ እዚ ካልኣይ ጉዳይ። ለኣኑ እዚ ንገዛእ ርእሱ ኣብቶም ቅድሚ ሕጂ እውን ጀብርያ ነይሮም፣ ማለት ዝኾነ ይኹን ስጉምቲ ወዲ ሰብ ዝገብሮ ተገዲዱ እዩ ዝገብሮ፣ ድልየት የብሉን ዝብሉ። ወሃዛ፣ ያኒ፣ ኣብ ዓቂዳ፣ ኣብ ኢማን ንገዛእ ርእሱ፣ ያኒ፣ ዩዕተበር፣ ያኒ፣ ጌጋ ማለት እዩ፣ ዓቢ ጌጋ ካብቲ ጥፍኣት ናይ ዓቂዳ ማለት እዩ። ስለዚ እዚ ሰብ እዚ ባዕሉ ኣላህ ስብሓነሁ ወተዓላ ክእለት ሂብዎ እዩ። ሀል እዚ ሰብ እዚ ፈቲኑ ካብ ክእለቱ ወፃኢ ኮይኑ፣ እንተ ደኣ ፈቲኑ ኮይኑ፣ እንተ ደኣ ኩሉ ገይሩ ኮይኑ፣ ኣነ ሃደየኒ እንተ ደኣ ኢሉ፣ ግን ኣስለን እዚ ሰብ እዚ እቲ ተዋሂብዎ ዘለዎ ዕድልን ተዋሂብዎ ዘለዎ ክእለትን ኣይተጠቐመሉን። ፊ ሃዚህ ልሓላ እሱ እዩ ዝሕተት። ኣላህ ስብሓነሁ ወተዓላ እንተ ደኣ ከምቲ ዘይከውን ነይሩ፣ ኣላህ ስብሓነሁ ወተዓላ ስለምንታይ ይቐጽዖም? ኣላህ ስብሓነሁ ወተዓላ ኢዘን ይዘልም ኣሎ ማለት እዩ፣ ይዕምጽ ኣሎ ማለት እዩ። ላኪን ኣላህ ስብሓነሁ ወተዓላ ክእለትን ድልየትን ቁድራ ሂቡካ እዩ። ንክትመርጽ እውን የማንን ጸጋምን በየመይ ከም ምዃኑ ኣብሪሁልካ እዩ። ፈንታ ምርጫ ኣለካ። ስለዚ ንክትመርጽ እዚ ሂቡካ ከሎ፣ ስለዚ ኣላህ ስብሓነሁ ወተዓላ ዩሓሲበክ፣ እዚ ስለምንታይ ዘይገበርካዮ፣ ስለምንታይ ክእለት እንከለካ ስለምንታይ ዘይገበርካዮ ይብለካ። ላኪን እንተ ደኣ ኣነስ እሱ እንተዘይሃደየኒ ይህደየኒ ኢልካ እንተ ደኣ በቲ ምንቅስቃሳትካ ደው እናበልካ ንክትጠፍእ ደኣ ስለምንታይ ትገብር ኣለኻ? እዚ ሰብ እዚ ንህዳያ ሃደዮ፣ ላኪን ኣብ ጥፍኣት፣ ኣብ ሙንከር ስለምንታይ ይንቀሳቐስ? ኣላህ ስብሓነሁ ወተዓላ ንሙንከር ኣይወሰደኒ ኢሉ ደው ዶ ይብል? ኢዘን እሱ እካፈል ኣሎ ማለት እዩ ተግባር። ኢዘን እዚ ሕሶት እዩ፣ ሓቂ ኣይኮነን። ግን ከም መካትዒ ከምቲ ዝበልካዮ፣ ከም መካትዒ እቲ ሰብ ነዚ ጉዳይ እዚ ዘቕርበልካ ምእንቲ ናብቲ መገዲ ሓቂ ንኸይቀርብ። طيب، أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم.